ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትናን ባህግናን እዩ ሎሙን ከም ወትሩ ኣገዳስን እዋናውን ተስቶታት ሒዝናልኩም መፂና ኣለና መኽፈትናቱ ድማ ድሮ ቅንያት 24 ግንቦት መዓልቲ ናጽነት ሃገረ ኤርትራ ስለ ዝኾነ ኣብ ቶሮንቶ ካናዳ ዝጀመረ ጽምብል ኢና ንርኢ ዘለና ናይ ብሓቂ ደስ ዘብል መቸም ፀረ ኤርትራን ኤርትራ ዝፀርኡ ንናጽነት ኤርትራን ዝጻብኡ ተካል ቅንዮም ክቕንዩ ብኣጉ ጀሚሩ ስለ ዘሎ ቅንያቶም ኣይክጥዒ ይኮነን ብዝኾነ ጽባቐ ናይ በዓላትና ድሮ ብኣጉ ጀሚሩ ኣሎ ሶሙን ምሉእ ድሕሪኡ እውን ክቕፅል ይኽእል ይኸውን እዩ ናይ ብሓቂ ደስ ዘብል እዩ ንሕና ድማ ዝረኸብናዮ ዝበለፀ ትሕዝቶታት ናባኻትኩም ከነብለኩም ፍትን ኢና እተን ኩላኻትኩም ነዛ መዓልቲ እዚኣ ነዚ በዓላት እዚ ኣብ ምግባር ብዙሕ ድኻም ትደኽሙ ዘለኹም ድማ የቐንየልና ክብረት ይሃበልና ፃማኹም ካብ ላዕሊ ክንብል ንፈቱ ማለት ብዙሕ ድኻም ዝፈሶ ነገር ኢኹም ትርእዩ ዘለኹም ግን ነቶም ነቲ ሃገር ክሳብ ሎሚ ዘብፅሕዋ ድማ ነቲ ዝገብርዎ ዘለዉ ነገር ከምዚ ኢልካ እንተፀንበልካዮ ነቲ ፍረ ፃዕሮምካ ስለ ዝኾነ ሰናይ ነገር እዩ ብዝኾነ ፅቡቅ ነገር ክንርኢና ኣብ ድሕሪት እውን ብዛዕባ ኤርትራ ኣዝዩ ዘገርም ትሕዝቶታት ክህልወኒ እዩ ሕጂ ግን ናበይ ክንሰግር ኢና ብደረጃ ዓለም እንታይ ይካየድ ኣሎ ፕሊዝ ላይክ ግበሩ ናብቲ ናይ ዓለምና ክንሰግር because there is so much of information ቤን ጀሚረ ቤን ከም ዝውዳኸማ ናይ ፈልጥን የደለኹ ኣዝዩ ኣገዳሲ ንከባቢና ድማ ብቐጥታ ክፀሉ ዝኽእል ነገራት እዩ attack that represents a dangerous escalation. That's the accusation from the President of the United Arab Emirates after a drone strike sparked a fire on the edge of the country's sole nuclear power plant. The UAE blaming either Iran or one of its proxies for that attack, as the US President Donald Trump has warned that for Iran the clock is ticking. And they better get moving fast or there won't be anything left of them. Donald Trump is simmering again. Talks to bring the war to an end have stalled. And this comes after a drone strike near the UAE's Baraka nuclear power plant, of course, has now raised alarm across the region. Saudi Arabia has said that it has intercepted incoming drones from Iraqi airspace, and US President Donald Trump has issued another warning to Iran. Authorities in Abu Dhabi say a drone strike triggered a fire near Baraka nuclear power plant in the እንታይና ንሰምዕ ዘለና ምናልባት ኣብ ካልእ እውን ብብዙሕ መንገዲ ክትሪኦን ክሰምዖን ትኽእል ነገራት ስለ ዘሎ እዩ ኣብ ኢማራት ዘጋጠመ መጥቃዕቲ ኣብቲ ናይ ኒኩለራዊ መመንጨዊ ፀዓት ናቶም ዘጋጠመ መጥቃዕቲ ብድሮናት ካበይ ከም ዝመፃ ብዘይፍለጥ ዝተገብረ መጥቃዕቲ ኣብ መንጎ ዓረብ ንሓትሕዶም ክካሰሱን ክጠማመቱን ገይርዎም ኣሎ ምክንያቱ ካበይ መፅዩ ናበይ መፅዩ ናይ ብሓቂ ዘገርም ኩነታት ክንሰምዕ ክንፍትን ኢና listen to this one now. Tensions spike again after major drone attack at the UAE's Baraka nuclear plant. Trump's Arab allies appear to be trembling with fear as a fresh nuclear scare grips the Middle East. ሕጂ እንታይና ንሰምዕ ዘለና እዚ ናይ ኒኩለራዊ ቦታ ናይ ኢማራት ብክልተ ድሮን ከም ዝተሓረመ ኣብ ከባቢኡ ከም ዝተሓረመ እዚ ድማ ኒኩለራዊ ጨረርታ እውን ክፈጥር ዝኽእል ስለ ዝኾነ ናይ ብሓቂ እቲ ኩነታት ቀሊል ክኸውን ከም ዘይክእል ዋላ እኳ ዓብ ነገር ኣየጋጥመን ዝብል ዘረባ ንሰምዕ እንተለና እተን ድሮናት ካበይ ከም ዝመፃ ዝበሃል ዘሎ ዘረባ ግን ሓደ ፍሉይ ድራማ ኣብ መንጎ እዚአን ሃገራት ኸሊጅ ይግበር ከም ዘሎ ቀፃል እንዲና ከምዚ ኮንስፒረሲ ቲዮሪ ዝመስል ነምፃልኩም ዘለና but there is something ኣብዚ ገለ ነገር ይህንደስ ከም ዘሎን ገለ ነገር ክንሰምዕ ከም ንኽእልን ኣብዘን ሃገራት እዚኣተን እዩ ዝንገር ዘሎ ስለዚ እዘን ድሮናት እዚኣተን ኣብ ከባቢ ነቲ ናይ ኢማራት እቲ እንኮ ኣብዘን ኩለን ሃገራት ዓረብ ዳርጋ ኒኩለራዊ መመንጨዊ ፀዓት ዘለዋ ኢማራት እያ ንሱ ድማ ኣብ ከባቢኡ መጥቃዕቲ ተፈፂሙ ኣሎ እዘን ድሮናት እዚኣተን ካበይ መፅአን ኣነ ኣብ ካልእ ቪድዮ ናተይ ገሊፀ ነይረ ካበይ ከም ዝመፃ ንክፈልጥዎ ክከብዶም ኣይክእልን እዩ ግን ዋላ ፈሊጦም ከለዉ ንካልእ ኣጀንዳ ክጥቀሙለን ከም ዝኽእሉ ግምት ነይሩኒ እናው እቲ ቲዮሪታት ክወፅእ ጀሚሩ ኣሎ ብብዙሕ መንገዲ ድማ ይዝረብ ዘሎ ብዙሕ ነገራት ከተሓዘልኩም ክፍትን እየ ምክንያቱ it's very hard ንኩሉ ነገር ንክትረኽቦ ምክንያቱ ኣሜሪካ ብዙሕ ነገር ኣብዚ ጉዳይ ዘሎ ክትሓቆ እያ ትፍትን ዘላ ዝሕቦኦም ምክንያት ድማ ኣለዎ ምክንያቱ ዓበ ኩናት ለንቀነ ክጅምሩ ምዃኖም ይሓስቡ ስለ ዘለውን ይሸባሸቡ ስለ ዘለውን ካልእ ተወሳኺ ፀገም ኣብ መንጎም ክገጥሞም ይደልዩ ኣለውን ስለዚ እዚ ሕጂ ኣጋጢሙ ዘሎ ፀገም ዕበጦ እዩ ዘሎ ምክንያቱ ካልእ ኩናት ዓበ ኩናት ክግበር ስለ ዝኽእል ዘሎ ወይ እውን ይዳለው ከም ዘለውን ቀሪቦም ከም ዘለውን ስለ ዝንገር ዘሎ እስከዚያ ስምዕዋ ንትንተና ናታ ድማ ክንሪኦ ኢና ምክንያቱ ስዑድ ዓረብ እውን ብርቱዕ ዝኾነ መልሲ ይባትሉ ስለ ዘላ ነዚ
one nuclear plant, and two word clue that may have just cracked open a fault line between America's closest Gulf allies at the moment. On Sunday, the United Arab Emirates confirmed a drone strike on the Barakah nuclear power plant, the Arab world's only nuclear facility. Two drones were intercepted. A third slipped through, struck an electrical generator outside the plant's inner perimeter, and started a fire. No injuries and, luckily, no nuclear radiation as of yet. But here is where it gets interesting, viewers. The UAE's defense ministry said the drones entered the country from the, and I quote here, western border. That is it. Western border. No country named, no finger pointed, just a direction. And that direction points almost exclusively toward Saudi Arabia. That's why the manazia kasma'akum تصنعكم زيا زربا ندري استوعلكم سمعكم ما already حوا منقون تولعكم زلو يمزن نقول زلو تي نانيكولر بوتا زقات مزبحال زلو تأجم أبي مرات مالتيو ولو كا بتخكل نتكونتات ريبورت انت زي قبرولنا انت هايقن يبحلالو اتندرونات بمعراب ناي تحقرين متين يبحلالو معراب ناي إمارات دما حد هاقر يزلو سعود عربي زلو اجي بمعراب متين تبل زربان بالا بيكيا زربا زيا نبزوح نقر كتكامو لهم زغلو فلوتيو سلازي دارقا ني إمارات زوينجل ويون زخصص زرباينا نسمع زلنا اما بمعراب تمتين دا سعود عرب وعلاته لنا زقو دا يزيديو كبهال كاب سعود عرب تبقي سندين كبهال لبعلا سعود عرب سلسة نايدرونات مدقعت كم تخير لان نعوك تكالاخلو كم زخالتن انترسبت قبرين كم زخالتن يزن قرزلو سلازي سعوديان بعلا مدقعت تفني لايو سلازي كاب سعوديا كم زمزة زتنبه ناب إمارات زتقبر كسلو إذا كسزي أمودة تنابيه كاب سحهم إذا هم هجراتياتهم نحت حدهم تايك قبرو يقولوا نزبل كاب بمعراب ناي إمارات زمت عنده رقينو سعوديا ني منستر قديات وصاي ناي سعوديان منستر قديات وصاي ناي إمارات تدواويلون كم سزراروي نقدر سعوديا دما قبل علي إمارات قبل علي ناي كلراوي ما منش أبوت أنست جبرة متكعتي بتري نخننو زبن مجلس وسيا على من قد فريم منستر ناتا سلازي سعوديا أبزو قدايزي إيد كم زي بالله أبزو قدايزي كتكسس بمخالاون رعل كنت أتسمع واكم زلو إيزن الجرزلو بات إذا قدايزيا أويوم نابي كوز دوا خمس خلو دارجا زي حبريتاز كيما تقول قمة نيرونا نسعود عرب نموينجال كجبر زخل مخانيو هجي كاب إسرائيل زتكوسون بالسعودية حليفيك مت مدحري جغرافي ناي علمنا مدحري جغرافي كتنبب لم يشويو كارتا خريكم it's just it's very simple وتكونتات جغرافي كميزة ريكا كابين أبيك خير خلت تكونتات معراب من اللون دحري الكا كاب حربوت هستكوسه بينجرنا بحربوت خبط كم زغل خد قمته كبيدا يكون I'm gonna show you حنتي rectangle كارتا كريكم يا أبزي حنتي كارتا نيرا أبزي دحريكم ما دحري إسرائيل ريهمو إسرائيل أبتجا معجم ناي مع كلاي بحري زلوا كاب إسرائيل تتكوسه بملو كوينو تريفو بسعودية جريك حلف زغل كالي دما كاب إيراق ستكوسه وننتقونه بسعودية جريك ما تزغل سلازي إن جنرال بسعودية بمعراب ناتنا متيو بهالكله تزربا بتخكل نصور حبريتها يكون جن نصور كون كا أي تدلينا له مالتيو نزكينات زين مدفع بزوح نجري كبر كم زلوا بزوحات كيلاتات زين جرزلوا زربايو سلازي again أبزو قدايزي قليل زي كونه سقعتات يفتر كم زلون أمودة تدمع نزين هجرازياتن أمن حدن كتول لعلن تخل من جدي يهندس كم زلينا نرزلنا نزو قدايزي سعودية أيوة على الكونية تولدلا جن ناي سعودية أيوة على الكون تقبلنا تركب ديتعطو Saudi Arabia. The western border of the UAE is shared with Saudi Arabia. That is the border the drones crossed. Saudi Arabia, for its part, said it intercepted 3 drones that entered its territory from Iraqi airspace. So the trail, if you follow it, goes Iraq, Saudi Arabia to UAE. Iran-backed militias in Iraq, a familiar route, and yet the dots were connected publicly. Iran's semi-official Tasnim news agency added fuel to the fire, not denying Iranian involvement, but dangling the possibility of Saudi complicity with just enough ambiguity. Now,
ሕጂ እንታይና ንርኢ ዘለና እዚ ጉዳይ እዚ ናበይ ገጹ ይኸይድ ከም ዘሎ እዮም ዝነግሩና ዘሎ ኣነ ተወሳኺ ሓበሬታ ካብቲ ናቶም ነቲ ነገራት ብዝተፈላለየ ዜናታት ምስ ተምጾ ኣብ ውሽዑ ካብ ኩላቶም ነንእሽተይ ሓበሬታ ኢኻ ትረክብ ግን ስእሊ ክትፈጥር ትኽእል ኢኻ ናበይ ክኸይድ ይድለ ከም ዘሎ እቲ ሓበሬታ ንምርድኡ ከቢድ ኣይኮነን ስለዚ what they are trying to do is እዚ ስዑድ ዓረብ ንበዓላ ንዓዓ እውን መጥቃዕቲ መፂዋ ከም ዝነበረ ካበይ ካብ ምዕራብ ናይቲ ሃገር ካብ ኢራቅ ኤርቤዝ ካብ ኢራቅ ዝበሃል ሃገር ናባቶም ተተኪስሎም 3 ድሮናት ኢንተርሰፕት ከም ዝገበርዎም ይንገር ኣሎ ኢማራት ድማ እዚ ነገር እዚ ንዓታቶም ንኩሉ መንገዲ ክጥቀምሉ ይኽእሉ እዮም ነዚ ኩሉ ነገር ክጥቀም ዝኽእል ግን ሓደ ሃገር ኣሎ እስራኤል ዝበሃል እዩ ምክንያቱ እስራኤል ትደልዮ ዘላ ኣብዚ እዋን እዚ ድማ ርዱእ ኮይኑ ዘሎ ኣብ መንጎ እዚአን ሃገራት ዘሎ ዝምድና ኣብ ሓደጋ ክወድቕ ትደልየላ ኣብ መንጎ ስዑድያን ኢማራትን ዘሎ ነገር ፋሕፋሕ እንዲኣትይዎ ዘሎ መሊሱ ክፈላለዩ ትደልዮም ከም ዘላ ይዝረአ ዘሎ ስለምንታይ ስዑድያ ኣብ ኩናት ናይ ኢራን ክትኣቱ ይደልይዋ ኣለዎ ስዑድያ ግን ኣብያ ኣላ ወላ ኢማራት እውን ኣካል ናይቲ እስራኤል ኮይኑ ንስዑድያ ናብዚ ኩናት ክእትዋ ብዙሕ ይፍትኑ ኣለዉ ስዑድያ ግን እምብለ ኢሉ ኣሎ እቲ ስዑድያ ዝበሃል ሃገር ማለት እዩ ኣይደልን ኣብዚ ኩናት እዚ ክሳተፍ ክኣቱ ይደልና ኢሉ ኣሎ ኣይደልን ኢሉ ብከምኡ ከይዱ ክወፃ ይኽእል ዶ ነዛ ጉዳይ እዚኣ እንድሕር ኢልኩምኒ ኣይ ዶንት ኖው ኣብዛ ሰዓት እዚኣ ትመልሲ ኣይፈልጦን እየ ግን there is another aspect ኣብዚ ጉዳይ እዚ እስራኤል ዝበሃል ካብ ኢራቅ ተበጊሱ ክብሉና ከለዉ ኢራቅ ጥራይ ኮናን ክንግምት ዘለና እንታይ ዳ ነዚኣ ስምዑ ሕጂ The bombshell claim comes just days after reports first emerged about a secret Israeli base discovered in Iraq. That outpost was allegedly used during the ongoing West Asia war that erupted in February involving Israel. ኣብዚ ሓለፈውን ሪፖርት ጌርና ልኩም ነርና እስራኤል ምስጢራዊ ሓደ ቤዝ ኣብ ኢራቅ ከም ዘለዋ ተፈሊጡ ነይሩ ኣብ ምዕራብ ኣብ ደዘርት ወይ ካብቲ ምድረ በዳ ናይ ኢራቅ ኣብ ምዕራባዊ ክፋል ናይቲ ምድረ በዳ ሰብ ኣብ ዘይፈልጦ ብጀካ ኣሜሪካ እውን ዝፈልጦ ኣብ ዘይብሉ ዓብይ ወታደራዊ ቤዝ ጌራ ከም ዝነበረት ተፈሊጡ ነይሩ ሕጂ ድማ መበልካላይ እውን ከም ዘለዋ ተፈሊጡ መበልካላይ እውን ከም ዘለዋ ስለዚ ከም ትሪእዎ ዘለኹም ቤዝስ ክልተ ከም ዘለዋ ቢልት ኢን ሌተር ፌብሩዋሪ እዚ ናይ መወዳእታ ድማ ማእሲኡ ተሰሪሑ ሕጂ ወርሒ 2 26 ነቲ ኩናት ምስ ኢራን ዝግበር ዘሎ ንምትግባር ዝተገበረ እዩ ስለዚ ኣብ ሓፂር ግዜ ቤዝ ገይሮም እቲ ዝገብርዎ ዝነበሩ መጥቃዕቲ ገሊዩ ካብኡ ዝግበር ነይሩ ናው እዚ ኩነታት እዚ ንኢራን ንምህራም እዮም ገይሮሞ ክንብል ንኽእል ኢና ግን ንሱ ጥራይ ይኽእል ድዩ ምክንያቱ ካብኡ ተጠቂሞም ነዚ ነገራት ዓረብ ክሃርሞን ኣይክእሉን ንስዑድያ ክሃርሞ ኣይክእሉን ከም ኢልካ ክትግምት ኣይትኽእልን እዛ ፋርፌችድ ከምዚ ኣዝዩ ዝረሓቐ ኮንስፒረሲ ቲዮሪ ክበሃል ይኽእል ይኸውን ነዘን ሃገራት እንታይ ክትገብረን ከም ትደሊ እንድሕር ትፈልጥ ኮንካ እስራኤል ወይ ምስኦም ዘለዉ ካብዚ ቦታታት እዚ ናብ ስዑድያ ካብዚ ቦታታት እዚ ብድሮናት ናይ ኢራን ልክዕ በተን ሻሂድ ድሮናት ናይ ኢራን ከምኡ ኣለዋ እስራኤል ኣሜሪካ እውን ኣለዋ እዩ እዚኣ ክትፈልጡ ዘለኩም ሉካስ ዝብል ሽም ሂቦሞ ነቲ ናይ ኢራን ሻሂድ ድሮን ከም ብሓድሽ ሰሪሖሞ ሉካስ ዝብል ሽም ሂቦሞ ኣብዚ ምፅኤልኩም ነይረ ካብ ሲኤንኤን ስለዚ ብኡ ተጠቂሞም በቲ ናይ ኢራን መሳርሒ ኣለዎም ከምቲ ናይ ኢራን ሚሳይላት ኣለዎም እዩ ምንታን ኢራን ጌራቶ ንኽብሉ ይሰርሑ እዮም ከምኡ ፀላት ሃገራት ከምኡ ይጥቀሙ እዮም ስለዚ ነዚ ጉዳይ ተጠቂሞም ነዘን ክልተ ሃገራት ይሃርሞን የለውን ኢልካ ይሃርሞን ክህልው ክእሉ እዮም ኢልካ እንተገመትካሲ ሓጢኣት ዝኸውን ኣነስ ኣይመስለኒ ምክንያቱ እስራኤል ክትገብሮ ዘይትኽእል ነገር የለን ኢልካ ንምግማቱስ ከቢድ ኣይመስለኒ ጌራቶ ዳ ይገበረቶም ምስ ግዜ ባዕሎም እስራኤል እዮም ነቲ ሓቂ ዘውፅዎ ሓደ መዓልቲ ይወፅእ ክኸውን ይኽእል ግን ብርግፅ እዚ ጉዳይ እዚ እስራኤል ክትገብሮ ይትኽእልና ኢልካ መደምደምታ ንክትወስድ ግን ክብድ ዝበለ ኮይኑ ይስማዓኒ ስለዚ ኣጋይን ካብ ስዑድያ ብተደጋጋሚ ካብ ኢራቅ ዝተበገሰ መጥቃዕቲ ይመፃ ከም ዘሎን ኣብ ዝሓለፈውን ሪፖርት ገይሮሞ ነይሮም ብሉምበርግ ዲ ወላ ሮይተርስ ስዑድያ እውን ግብረ መልሲ ሂባ ናብ ኢራቅ ደብዳብ ኣካይዳ ከም ዝነበረት ኣብቲ ግዜ ኩናት ስለዚ ኣብዚ ቦታ እዚ ዲ ወላ ኣብዚ ጠርጠረቶ ሃሪማ ነይራ እያ ሕጂ ኸ መን ይሃሪምዎ ወላ እስራኤል ጌራቶ ንምባል ከም ቃል ንዑ ንምልዓል እውን ከቢድ ኮይኑ ኣሎ ማለት እዩ ስለዚ ምስቲ ናይ ሚድያ ፀገም ዘለዎም እቲ ጥርጠራ ዳርጋ ኩላቶም ተመሳሳሊ እዩ ፎልስ ፍላግ ዝበሃል ዘረባ ኣሎ ኣምሲልካ ንሓደ ሰብ ከይሃረም ካብ ከባቢኡ ብምህራም ናይ ኩናት ኣጀንዳካ ክትጥቀመሉ ትኽእል ምናልባት ካልእ ኣብነት እውን ክበኩም ኢራን ሉዊስ ጋርሲያ ናመን ትበሃል ወደያ ጋርሽያ ገለ ትበሃል ኣንቲ ደሴት ኣላ ኣሜሪካ ዓብይ ወታደራዊ ቤዝ ዘለዋ ካብቲ ቦታቲ ናብቲ ቦታቲ ክሳብ 4000 ኪሎ ሜትር ዲገለ ዝርሕቀ ዘሎ ኢራን ባሊስቲክ ሚሳይል ናብኡ ተኩሳ ዝብል ዘረባ እንታይ ገይሮም ነይሮም
نيروبا كتهرمم تخليها نبرلين كتهرمم تخليها نروما كتهرمم تخليها أبتكا باريس كبتصح خلي بمبال نيروبا ويا نابتو كوينات نكتوهم هذا نجر تفتينو نيريو كم تزدل يوجن أي سرحن سلازي إذن ريو زلنا كنتات تجمتيلو نزن هجرات عرب حجون انتخونه كابتو كوينات كوس أخم زي بلنن أبتو كوينات مليسن كشكلا خم زلوا كشكلا كم زلون يا تجبرن زلا زبل زرباون نسمع لنا نحكنتو نجزيهم facilities. The purpose of the bases was strategic. The outpost reportedly helped Israeli fighter jets cut down flight times while striking. سلازي إذا بوتازي إذا إيربيز نمنتاي تسريحني يرون of course استراتيجيكاوي faster airstrike access into Iran سلازي أبت بوتات وريدن دين ولا جلجيرن بحبيو كن كم زعنة إيربيز أب مدرس تقمت ميسايلات يوم زتقوم زيادة تي ميسايلات يزدم مع كابتن نفرتن دي زبال سلازي faster airstrike access into Iran special forces deployed كم فلوي حيلتات جير كاكاو بقروي بزخونه متقعت تقبر تخينكا strike support launch pad كمونتي قبر زلو متقعت دقف نمقبار rescue cover for downed pilots زخونه نجر تهاريم توديقو نعم مدحن ops كمدما شنكل شنشد شميتن كيلومتر from إسرائيل سلازي نتي نويح رحق زلو كاب إسرائيل نيران نمعصارن نتي نجرات نمسلاتن أزيا قداسي استراتيجيكاون حجز قبر الله إسرائيل كم يجرا أوش العراق كم خد قبر كيلا العراق أفكيدات اللاديا العراق مس إسرائيل دي أزلا ستيل زون مغنيات أوش إيران أوش العراق مالتي أبتهجر شعا ابن شعا زلو مس إيران دسرحوت وقات جلوا اللوية سلزي تي العراق زبال نا إسرائيل بيزالو نا أمريكا بيزالو كم دما كم زحوتي أب يمن زلو أبي العراق دما مس إيران دسرحو حي على زخون تقامت له نساتهم ممكن تكسو لي نفس السعودية قل نفس السعودية زي تكسو مخناتي بلو مسلم زي تكسو نفس إسرائيل تكسو نفس إسرائيل تكسو ويون في إسرائيل مزتها حزون أبامي تكسير بزخونه زين رياضة لنا كنتات أزيو استطعناجن أزيو حلق زبالة قداينا نرزلنا من البات مسجزية تي كنتاتنا نتسرق خيط غلقوني إذا كنتات يريوس لزلو أتكوي في أمريكا بالعليو قد توكينات كجمر تدعلقهم زلادما بتدقاقا من سمع زلناي moment that the ceasefire finally collapses? Well, look, you have these reports of strikes in the region over the weekend, and then this threat by Donald Trump through his Truth Social platform. The clock is ticking for Iran. They better get moving fast or there won't be anything left of them. A sign that Donald Trump is reviewing his options is the number of meetings that he's having with his national security team. There was one on Saturday at his golf club in Virginia. J.D. Vance, the vice president, his two envoys, Steve Witkoff, Jared Kushner, Marco Rubio, the secretary of state, the CIA director, John Ratcliffe, all there to review options when it comes to what... بعفشا كم تريو زلهم نكويناتي دالو كم زلو يوم زنقرونا زلو تدقاقامي نكوينات مدلاواتي قبر كم زلون مدلاوات كساعجي ودو كوين وام يلنجن they are really preparing all possibilities ني إيران مهرام مس إسرائيل ومبغتها تراها خيبهم تزراريبهم كم زلون تخلوتات نايكوينات بخمي كبروهم زغلو يزراربو كم زلون بزحات كيلاتات كم زلو زلو أب حركة تسلسل معلتات أمريكا متقعت نخد قبر كم تغل درجة كم تحوز كوين توسيد اللاب زوانزي like there is high probability أمريكا متقعت نخد كايز بالزربا أنا تسمعن أنا كم قبول كوينو زلو لوج زي نازلنا لذي عند كم كوينو إذن هجراتيات النبي جت أن ينخدا هجرات عرب انتاي كون مسايين انتاي كون مريجان بزح نجاري تزرب زلو دونالد ترامب مش كلهم نايتهم national security advisors ناتو ناي حلفتنا يسلايا ناي CIA يخونوا national security advisor and state department حلافي ماركو روبيو vice president كلهم تم عقد دسز بحالو بزعبا زو قدايات زن مستمرحتنا يكونات جنرالاتن كزراربون تخلوتات استفل عليه سيناريوس بلان كجبرون كأنيو مالوي بحالالو سلازي ازي نفسو زخالي حدش عقد داس مدرخ استفتر يمثل إيران بقديا نزو قدايزي نساتهم كساب زهر موات رايك تصبا كم زي كونت عدل انت رقيبا وقز زي تعرف مخانو تفليتا قلتي فاك تعرم كم تقلي نقرالو Iranian preemptive strike on because some people have been talking about it that this time Iran would not wait to be attacked but instead would be the first to strike and catch the US and Israel by surprise, get an edge if they see an attack as being imminent, if they see indications that an attack was imminent, or get intelligence from the Chinese satellite something that an attack is imminent. Exactly. انتاي زبلزلو إيران عند حري ناقدن متقعت زي تعرف مخانو تفليتو
ኣሜሪካን እስራኤልን ካርሞም ምዃኖም ተፈሊጦም ብፍላይ ምስ ናይ ቻይና ኢንተሊጀንስ ወይ ስለዮ ሓበሬታ ሳተላይት ኢሜጅስ መጾም ዘሎ ምህራሞም ዘይተርፎም እንተኮይኑ መጀመርያ ቀልጢፎም ንሳቶም ክሃርሙ ከም ዝኽእሉን ቀዲሞሞም ሃንደበትነት ክጥቀሙ ከም ዝኽእሉ እዚ ናይ ኣሜሪካ ሌተናል ኮሎኔል ዝነበረ እስከ ክዛረብ ከሎ Exactly. So under what we had saw before February 28th, before Epic Fury, would it be uncharacteristic or highly unlikely that Iran would have a preemptive strike? Yes, that's true. However, conditions have changed. Now we are in a world to where Iran has learned that restraint, negotiation, diplomacy, rules of war and international law are no longer applicable from the U.S. and Israel. So if Iran had exquisite provable intelligence from China and other means to say that, hey, this is going to happen, this is going to happen, it's inevitable. This time around, would Iran potentially conduct a preemptive strike to an imminent attack? I think that they would. Again, I'm not saying that is absolutely the case. I'm not ruling it out. But under the conditions from which now Iran has been exposed and Iran has learned to adapt, has basically, through how they've been treated before. እንታይ ዝብል ዘሎ ክጅምሩ የማይጅምሩን ኢልና ውዱእ ዝኾነ መልሲ ክንባ ይንኽእል ኢና ግን ኢራን በዛ ኣጋጢሞም ዘሎ ኩነታት ኣሜሪካን እስራኤልን ንዩኤን ከየፍቀዱ ወይ ንዝኾነ ንዓለም ለኻዊ ሕጊ ረጊፆም ሓሪሞሞም ዝኾነ ይኹን ዝመፅኦም ዘየለ ዝኾነ ይኹን ኣብ ልዕሊኦም ዝወረደ ሽግር ይኹን ወላ ሽማዊ እውን ይኹን ሕማቕ ነገር ስለ ዘይሰምዑ እቲ ናይ ኢንተርናሽናል ሎው ገለ ዝበሃል ከምዘይሰርሕ ርዮም ስለ ዘለው ሓደ ጭቡጥ ዝኾነ ኣሜሪካ ክትሃርሞም እስራኤል እውን ክሃርሞም ይዳለው ከም ዘለዉ ተፈሊጦም ኣቐዲሞም ሳቶም ፕሪኤምፕቲቭ ስትራይክ ክገብሩ ይኽእሉ እዮም ኣቐዲሞም መጥቃዕቲ ክገብሩ ይኽእሉ እዮም ክፍንው ይኽእሉ እዮም እዚ ድማ እንታይ እዩ ነቲ ጸላዮም ክሃርሞም ምዃኑ ተፈሊጦም ባዕሎም ሃሪሞም ነቲ ኩነታት ናቱ ፋሕፋሕ ክእትውሉ እውን ይኽእሉ ኾኑ እዮም ስለዚ እዚ ክግበር ኣይክእልኒ ወይ ነዚ ብውዱእ ክገብርዎ እዮም ክንብል ኣይንኽእል ኢና ግን ኣይግበርን እዩ ከዓ ክንብል ኣይንኽእል ኢና ምክንያቱ ኢራን በይና ምዃና ኣብዚ ማንም ኣብ ጎና ወይ እውን ዓለም ለኻዊ ትካል ዩኤን ገለ ከትሕና ከም ዘይኮነ ኩሉ ነገር ብስሪኦም ክኸውን ከም ዝኾነ ተረዲዎም ኣሎም ብስሪኦም ድማ ኣብዚ ዋን እዚ ካብቲ ናይ ዝሓለፈ ኩናት ዝበለፀ ተመክሮ ሒዞም ኣለው ተቢዖም ኣለው ኩነታት ተመሪኦም ኣለው ከምዛ ሕጂ ዘለዋ ክቕፅሉ ይክእሉን እዮም ብኩናት ግን መፍትሒ ክገብሩ ከም ዝኽእሉ ተረዲዎም ኣለው ሃንደበት መራሕቶም ተቐቲሎም ከለው ልክዕ ከምዚ ኩዕሶ ጅምር ኩሉ ነገር ኣነ ብስፖርት እየ ዘረዳእኩ ምክንያቱ ብኩናት ንሰብ ከተረድኦ ስለ ዘይትኽእል ኩናት ኩናት እዩ ኩዕሶ ግን ናይ ኩናት ምልክታት ዘለዎ ግን ምቅትታል ዘይብል እዩ ኣብ ስፖርት ክፃወት ከለካ ክልተ ኣገዳሲ ውድድር እናተዳለዋ ከለዋ ኣብ ቀዳመይቲ ደቂቕ ወይ እውን ኣብ ቀዳሞት 3 ደቂቕ 3 ጎል እንድሕር እተምሎም ነቶም መቀናቕንቶም እንታይ የጋጥሞም ተከታ ሓንቲ ክለብ እታ 3 ጎል ዝኣተዋ ሞራላ ጥዋዕዋዕ ክብል ዘሎ ትኽእሉ ዓብዪ ካብኡ ተበጊሳ ክስዕር ትኽእል ዶ እወ ይከኣል እዩ ወይ እውን ነብሳ ማዕረ ክትወፅእ ትኽእል ዶ እወ ይከኣል እዩ ግን ኣብቲ መጀመርያ 3-4 ጎል ተኣትዋ ሓንቲ ክለብ ሞራላ ክስበር ይኽእል እዩ ብጌራ ንክትሰዓር ዘሎ ትኽእሎ ትዝዓብየ እዩ እዚ ስለምንታይ ይጥቀመሉ ኣለኹ ቢካዝ ኣብቲ ቀዳማይ መዓልቲ ናይቲ ኩናት ናይ ዝሓለፈ 50 ከባቢ 50 ዓበይቲ መራሕትናቶም ተቐቲሎም እዮም ኢራን ስለዚ 50 ብባእቶ እዮም ተበጊሶም ወታደራውን ፖለቲካውን ከምኡውን ሃይማኖታዊ መራሕናቶም ኣብ ሓንቲ መዓልቲ ኣብ ተቐዳመይቲ ሰዓት ተቐቲሎም ኣብ ተቐዳመይቲ ሰዓት ብዝተገበረ መጥቃዕቲ ድማ ብሙሉእ እቲ ናይ ቴሌኮሙኒኬሽን ካልእ ነገራት ኣገዳሲ ስትራቴጂካዊ ነቲ ውግእ ከቐፅልዎ ይኽእሉ እዮም ዝበልዎ ኣሜሪካ ኣብ ተቐዳመይቲ መዓልቲ ኣብ ተቐዳመይቲ ሰዓት እስራኤልን ኣሜሪካን ኣዝዩ ብርቱዕ ዝኾነ ደብዳብ ገይሮም ንኩሉ እቲ ክትምስስዎ ዝኽእሉ ደምሲሶም እዮም ስለዚ እንታይ ገይሮም እቲ ካልኩሌሽን ናቶም እንታይ ነይሩ ትዝክርዎ እንተኮይንኩም ኢራን ክትዋጋእ ከምዘይትኽእል ክገብርዋ እዮም ነይሩ ኢራን ኣብታ ሞሜንት እትያ ተስፋ ቆሪፃ ነቲ ኩናት ከይተጀመረ ኢዳ ክትህብ እዮም ዝደልይዎ ነይሮም ስለዚ ብርቱዕ ዝኾነ መጥቃዕቲ ንመራሕቶም ኣይገድፉ ነቲ ናይ ሄድኮርተርስ ናይ ሰራዊት ኣይገድፉ ናይ ስለያ ሓበሬታ ክህልዎ ክእል እዩ ዝበልዎ ገለ ክህልዎ ክእል እዩ ዝበልዎ ንኩሉ ጥዋዋዕ ኣቢሎሞ ሓደ መዓልቲ ይኮነን ካልኣይ መዓልቲ ካብኡ ዝገደደ ሳልሳይ መዓልቲ ካብኡ ዝገደደ ኢራን ገይረ ከይተዳለዉ ከለዉ ማለት እዩ ኢራን ክትኩሱ ፍትኑ ነይሮም ግን ኦርጋናይዝድ ኣይኮኑ ነይሮም ድሕሪኡ ቀስ እናበሉ ቀስ እናበሉ ቀስ እናበሉ ኢራን ናሓየሉ መፅኦም ኣብቲ መበል 40 መዓልቲ እስራኤልን ሃገራት ዓረብን ክፃወሩ ኣብ ዘይክእላ ደረጃ በፂሑ ነይሩ ኤር ዲፈንስ ሲስተም ናተን ተወዲኡ ናይ 8 ተሪፍዎን ናይ 5 መዓልቲ ተሪፍዎን ክበሃል ከሎ ዶናልድ ትራምፕ ብዘይደልዮ ንፓኪስታን ለሚኑ ንዑ በጃኹም ተጠዋብሎም ኢሉ እምበር ፓኪስታን ንዶናልድ ትራምፕ ምቁራፅ ተኩሲ ግበር ክትብሎ ኣይትኽእል ዓቕሙን የብላን ግን ዶናልድ ትራምፕ በጃኹም ንፓኪስታን ለምንዎም ኢራን ኣብ ጣውላ ክመፅእ ምቁራፅ ናይ ተኩሲ ንግበር ኢሉ ሕራይ ኣቢልዎም ማለት እዩ ከምዚኣ ነይራታ ዛንታ ስለዚ ኣብቲ መወዳእታ ናይቲ ኩናት ናይተን 40 መዓልቲ ዝተዋግወን ኢራን ሽዑ ተረዲዎም ነይሩ እቲ ኩናት ሽዑ ፅቡቅ ገይሮም ኣንቢቦሞ ነይሮም ንፀላየ ከመይ ጌርካ ትሃርሞ ብኸመይ ትሃርሞ እንታይ ትገብር ኣይናይ ታክቲክ ሰርሕ ኣይናይ ይሰርሕን ኣበይ ዘሎ ብኸመይ ተረዲዎም ነይሩ
ኣብዮም ድማ ኣብተን ናይ መወዳእታ ለፀይ ኣብተን ናይ መወዳእታ 10 መዓልትዮም ዝለዓለ ዕንወት ኣብ ልዕሊ እስራኤል ፈፂሞም ስለዚ ነቲ ኩናት ምስ ተረድዎ ዓለቕ ገይሮም ግን እቲ ምቁራፅ ተኽሲ ኣሜሪካ ስለ ዝበለቶ ጥራይ ይኩኑ ገይሮም ንሳቶም ንባዕሎም ኩነታቶም ክፈልጡ ይደልዩ ነይሮም ኣብታ ቀዳመይቲ መዓልቲ ሓሲዮም ስለ ተጀመሩ ዝኾነ ዕረፍቲ ይደልዩ ነይሮም ኩነታቶም ከለልዩ ሕጂ ነቲ ዝነበረ ምቁራፅ ናይ ተኽሲ ኩሉ ርዮም ናይ ስለያ ናይ ኣሜሪካ ከም ዝሃብ ሓበሬታ 70 ሚታዊት ሚሳይላቶም ኣሎ 75 ሚታዊት 70 ሚታዊት መተኮሲ ላውንቸርስ ናቶም ኣሎ 75 ሚታዊት ናይቲ ሚሳይላቶም ድማ ኣለ ኢሎም ስለዚ ሕጂ እንታይ ኢሎም ኣሎ ኩሉ ነገር ፈሊጥና ኣለና ሓይሊ ባሕሪ ናቶም ተደምሲሱ ዝበልዎ ድማ ንወሽመጥ ሕርሙዝ ከምዘይ ክፈት ገይሩ ዓፂዎ ኣሎ ስለዚ ኣብዚ ስምዕዎም ኣሜሪካ በዓላቶም ነቲ ኩነታት ነቶም ጀነራላት ናቶም ፈጠጥ ከብልዎም ከሎ ብብርቱ ሕቶታት ምክንያቱ ኩሉ ነገር ኣለና ዶ ትብሉ ግን ኣብ ባይታ ኮሙዲዩ ኣይኮነን ስምዑ power to militarily open the straits and their threat is, quote, moderate or small, why wouldn't we just do it? The strait clearly is in the middle of the negotiation. Is that correct, that they still retain the ability to affect infrastructure in the region and therefore kind of have a veto power over the world economy right now? I would characterize Iran as having a remnant capability. Can they strike oil infrastructure across the Persian Gulf? They have a very moderate, if not small, capability to continue strikes. If the United States military is not physically opening the straits right now, it's because the Iranians do have the real capability. Thank you, gentlemen. كم تريو زلهم زي أب هاوس هيرينج دي ولا قلة استجبريو نتي وتدراوي سنتكم زبان أمريكا وتدراو كم في نزم الرئيس الجنرال أدميرال كوبري زبان نوعي حتى ولو وش ما تحرموس كسب الجدي كفتكم كنت كفتوا سلزي كعلكم دي خيل سلزي كعلكم كويهم إلى توسي نزرار بحث لزلنا يلو أبزر ربز عتها سلزي كعلكاي تحكسي جن أين خلينا سلزي بحالي تعالى انتي بالولو انت عينت عقم اللواء إيران عفتك باب حدا قانا ختفتر اللواء عقم خايب لا ولا كون اشتي ترفع قلاد بلتلو عقمي اللواء يلو يمسكرال إيران عقم اللواء حجون انتخوني نتنا ندادي ونايكال انفراستراكشر عفتن كباب زلو هقرات أنا ونختبل عقم اللواء يبلالو يمن الله مالتي سو إذا نقر إذا كم زلو ينقرالو يمن الله تاي مالتي تقول حجون نابزي قدر كونتات كخيت كم زخل يمسكروا له بساتهم دما أمريكا أبز قداي زكت عوزي كالت سلزي كالت مخانون إيران نتكونتات زلي وزلو خبروا زي كالو سلزي كالو بر سلزي دلي يكونون أي كالوون سلزي كالو دما كسب حجة كونتات كميل خمس زلو يمزن قرزلو sorry زي نريو زلنا دما انتهي زريكا نتكونتات كسع كندي زتراغن حلخلخ زبالة قداي مخانون كيف تو نتكونتات يقبلون يعملوا لكم زلوين عن رزلنا أجنتاي كريكم دليل لهم كل زكيناتهم ورا كينات نرزن هنا أنت كاليت جن نابزيا كمال اسكو خلوه لن كنه صنحي لزوج حبريتا معت نجار نديزلو هذا أبي admission ويكا اسكذا اسمه لهن you will be surprised. Regular viewers know that I have not been a fan of Donald Trump's foreign policy in his second term. From threatening to seize Greenland and annex Canada, unilaterally raising tariffs sky high, to the fiasco of the Iran war, Trump has been reckless, chaotic, and deeply destabilizing. But he might well turn out to have the right instincts and perhaps even the right policy in one crucial arena, the US-China relationship. In Trump's recent interactions with Xi Jinping, we saw a version of him rarely on display. He was respectful, almost deferential, eager to emphasize their personal rapport. Xi, by contrast, remained formal, disciplined, and never especially warm. The asymmetry was revealing. Donald Trump is obsessed with power. More than ideology or values, of course, he thinks in terms of leverage and dominance. He insults European allies because he understands how dependent they remain on American military protection and access to US markets. Trump senses weakness and exploits it. But with China, he has come to understand something that much of Washington still struggles to accept emotionally. Beijing has enormous strength of its own, economic, technological, industrial, even military, and can wield it effectively. إذا زربازيا كبحر عبيتي thought leaders ويون عبيتنا media personalities زبال فريزر كاريايو كابتم إليتنا أمريكا زباليو انتاي زبل زلو دونالد ترامب أنا دونالد ترامب دقافي كونكم تم تفلتون يغميلو هذا نجار جنس ورينا لنا يلو دونالد ترامب نما نمسبع يخبرني له أف تشاينا كبتصح كلجن وخاريايو يلو تشاينا زلوا خبرات تجريمي يعني يلو قلت حقي سيلو تشاينا كخبرة تبغي كم زين أوروبا غيرو زشك على لا زلوا مس تشاينا أشك على الكسات تفتينو نعلمنا أبزيت دليل حدقة كتواصل زخل
ኣብ ልዕሊ ቻይና ዘለዎ ኣብ ልዕሊ ፕሬዚደንት ሺ ዘለዎ ኣኽብሮትን ሪስፔክትን ንዓይ ዘገረመ እዩ ንዓለም እውን ዘገረመ እዩ ዶናልድ ትራምፕ ኣዝዩ ዕቡይ ቡል እዩ ዝብሎ እንታይ ማለት እዩ ድኹም ምዃንካ እንተመዝሚዝካ ኣብ ልዕሊኻ ዶሚኔሽን እዩ ዘርኢ በቃ ናትካ ደንዳን እዩ ዝቕየር ኢሉ ንኤውሮፓ ናይ ወታደራዊ ድኽመት ናቶም ይፈልጥ እዩ ኣብ ዕዳጋ ናይ ኣሜሪካ ድማ ከም ዝፅጉዑ ኣብ ቴክኖሎጂ ናይ ኣሜሪካ ከም ዝፅጉዑ ስለ ዝፈልጥ ከም ድሌት እዩ ኣሽከዓላል ዝፃወተሎም ዘሎ ግሪንላንድ ይብል በቲ ናይ ትሬድ ዲልስ ይብል በቲ ናይ ኔቶ ገለ ዳበለ ልቦም የጥፋሎም ኣብ ቻይና ክኾን ከሎ ግን ብፍጹም ኣይኮነን ከፈራርሲ ስነ ስርዓት ዶናልድ ትራምፕ ከምኡ ዓይነት ስነ ስርዓት ከለዎ ድዩ ክትብል ክሳብ ትደፍር ዝገብረካ እዩ ወላ እውን ኣብ ፑቲን ክኾን ከሎ ስነ ስርዓት ኣለዎ እዩ ወለቕ ዘለቕ ዳ ይብል እምበር ንፑቲን ብሕማቅ ቃልን ብሕማቅ ኣዘራርባን ክገልፆ ኣይትርእን ኢኻ ስለዚ እዚ ለንቅን ኣብ ቻይና ዝረኣናዮ ዶናልድ ትራምፕ ናይ ብሓቂ ኣብ ልዕሊ ቻይና ሲ ኣኽብሮት ኣለዎ ጥራይ ዘይኮነሲ ሕልፍ ዝበለ ፍቅሪ ከም ዘለዎን ብፍሉይ ቋንቋን ኣገባባትን ንፕሬዚደንት ሺ ክገልፆ ተራእዩ ብግምጣሉ ናይ ቻይና መራሒ ፕሬዚደንት ሺ ዝኾነ ይኹን ፍሉይ ፍቅሪ ይኹን ፍሉይ ሕውነትን ዕርክነት ከም ዘለዎም ከማን ክገልፅ ኣይተረአየን ስለዚ እንታይ ማለት እዩ እቲ ኩነታት ዶናልድ ትራምፕ ሓያል ድሕሪ ኮይንካ ንሓያል ጥራይ ዘኽብር ክንደይ ግዜ ተዛሪብና ኢና ኣብዚ ዶናልድ ትራምፕ ሓያል ድማ ክልተ ነገር ክልተ ሓይሊ እዩ ዝፈልጥ ወታደራዊ ሓይልን ቁጠባዊ ሓይልን ነዚአን ጥራይ ዝፈልጥ ካልእ ዘለካ ቴክኖሎጂ ገለ ፅቡቅ እንድዩ እሱ እውን ይወስኸልካ ግን ወታደራዊ ሓይልን ቁጠባዊ ሓይልን ብጣዕሚ እየን ዝርድኦ ዋላ ብግሉ ንሃብታምን ብጉልበት ሓያልን ጥራይ ዘኽብር ዶናልድ ትራምፕ እዚአን እየን ተንሱ ዝርድአን ሓይሊ ዝበሃላ ኢንተሌክቹዋሊ ስማርት ይኹን ኢንተሊጀንት ዝግድሶ ኣይኮነን if you don't have the money ገንዘብ ተዘይብልካ ከምኡውን ጉልበት ተዘይብልካ ካብ ክልቲኡ ሓዲን ተዘይብልካ ከኽብረካ ይክእል እዩ ጉልበት ተኮይንካ ይፈሪ እዩ የኽብረካ ክእል እዩ እዞም ናይ ቦክስ ገለ መለ ይፈትዩ ከምኡ ድማ ሃብታማትካ ይፈትዩ የኽብር እዩ ድማ ስለዚ እዚ እቲ ካራክተር ናቱ ስለ ዝኾነ እዚ ድማ አንፎርቹኔት ሃገር ስለ ዘመሓድር ዘሎ ኣብ ቻይና ዘርኣዮ ወሽልኽለኽ ዳርጋ ንኣሜሪካውያን ክሳብ ዝግረሙ እዩ ገይርዎም ዘሎ ከመይ ገይሩ እዚ ሙሉእ ክሪየር ናቱ ንቻይና እናፀረፈን እናዘለፈን ዝመፀ ናይ ብሓቂ ኣብ ቻይና በፂሑ ስነ ስርዓት ናቱ ንኣዳም ዘገርም ኮይኑ ዘሎ እናበልዮም ዝገልፅዎ ዘሎ which is good now እዚ ጥራይ ግን ኣይኮነ ነገር ይሞ ዘሎ ዶናልድ ትራምፕ ዘይኮነ ኢሎን ማስክ ለንቀነ ሓንቲ ቪድዮ ሼር ገይሩ ኣሎ ከረየኩም እየ and this is pretty much ነቲ ኩሉ ንሪኦ ዘለና ሳመሪ እውን ካብዚ ክንረኽቦ ንኽእል ኢና እዚኣ ስከረዩ እዛ ቪድዮ እዚኣ ኢሎን ማስክ ሼር ገይርዋ ነይሩ ኣብታ ቀዳመይቲ ሰዓት ጥራይሲ ክንደይ ተራእያ ነይራ መሲልኩም 3.3 ሚሊዮን ኣብ ሓንቲ ሰዓት 3.3 ሚሊዮን ተራእያ ነይራ ብዛዕባ እንታይ ቪድዮ ሼር ገይሩ ነይሩ ኢሎን ማስክ I'm sure ደሊል ግባራ ከም ዝብሎ ፍሉጥ እዩ ምክንያቱ ናይ ኣሜሪካ ውድቀት ስለ ተንፀባረቕ This is a train station, the world's largest, built in 38 months, on a mountain. 2 million cubic meters of concrete, 366,000 tons of steel, 40,000 workers. Most countries take longer than 38 months to approve a planning application. China built this. 41 meters tall, shaped like the city tree of Chongqing, covered in 1,200 stainless steel scales. Before the first column, workers cut an entire mountain flat. The station never sat on flat land. Grand Central, 6 times smaller. Europe's largest, 15 times smaller. Over 400 meters per platform. The trains here are longer than the Eiffel Tower is tall. እዚኣ ትሪእዋ ዘለኹም ቪድዮ መንገድ ናይ ትሬን ስቴሽን ኣብ ቻይና ዝተገበረት እያ ኢሎን ማስክ ሼር ዝገበራ ማለት እዩ one of the ዓብይ entrepreneur and businessman ተባሂሉ ዝእመን እዩ እንታይ እዮም ዝብልኹም ዘለዉ እዚኣ እዚ ትሪእዎ ዘለኹም ናይ ዓለምና ዝዓብየ መንገዲ ባቡር ወይ ከዓ ትሬን ስቴሽን ኣብ 38 ወርሒ እዮም ሰሪሖሞ ኣብ 3 ዓመትን 2 ወርሕን ማለት እዩ እዚ ኣብ ኤውሮጳ ከምዚ ዓይነት ፕሮጀክት ኣብ ፕላኒንግ ጥራይ ፕላን ንክትገብሮ ጥራይሲ 3 ዓመት 4 ዓመት 5 ዓመት ይድወስድ ፕላን ንክትገብሮ ጥራይ ባጀት ናቱ ኣፕሩቭ ንክትገብር ቻይና ግን ነዚ ትሪእዎ ዘለኹም ናይ ዓለምና እቲ ዝዓበየ ትሬን ስቴሽን ኣብ ዓለምና ኣብ ኒውዮርክ ዘሎ ግራንድ ስቴሽን ዝብልዎ እዩ 15 ግዜ ካብኡ ይዓቢ ወይ ከዓ ኣይ ዶንት ኖ 10 ግዜ ዲገለ ይዓቢ ካብኡ this is massive ኣብ ጎቦ ዝነበረ ንጎቦ ወላጉል ገይሮም እዮም ሰሪሖሞ ላይክ ኢንጂነሪንግ ማርቨል ብልዎ እዚ ፋንታዚ ናይ ዓለምና ክኸውን ዝኽእል ስለዚ ቻይና if Donald Trump thinks ምስ ቻይና ክንወዳደር ንኽእል ኢና ገለ ኢሉ እንድሕሪ ሓሲቡ think twice እዮም ዝብልዎ ዘለዉ these people are not the same people ኣሜሪካ ኣብቲ ዝለዓለ ደረጃ ናይ ቴክኖሎጂ ናታ ከምዚ ኣይሰርሐት ከምዚ ክሰርሕ ይካለት ስለዚ እንድሕሪ መንገዲ ባቡር ኣብ ክንዲ ደቃይቕ ዓመታት ከምዚ ክሰርሕ ዝኽእል እንድሕሪ ኮይኑ ጎቦ ፍሪሱ then ወታደራዊ ዓቕሚ ናቱ እንታይ ክኸውን ከም ዝኽእል ክትግምት ከቢድ ኣይኮነን so
this is just an indication to what ደረጃ ና ቻይና ናይ አሜሪካ ልኡኽ ነዝር ይመጽ ይሎ so አፎም ከዓብስ ከም ዘለዎምን መንገዶም ክቕይሩ ከም ዘለዎም ዶናልድ ትራምፕ ወሽለኽለኽ እንተበለና ፕሬዚደንት ሺ ካብ ዜሮ ተበጊስ ይኮነን he has seen some things ነዘር እዮም ኣለው ነዚም ወዲ ከምዚ ናርዮም ኣለው and this is just one thing እዚ ሓደ ነገር ጥራዮም ትሪኡ ዘለዎም ኣዝዩ ከምዚ ኣዝዩ ብዙሕ ንኣዳም ዘገርም ቴክኖሎጂካዊ ስራሓት ናይ ቻይና ትሪእዎ ኣለኹም ስለዚ they are just ኣብ ካልእ ዓይነት ፕላኔት እዮም ዝነብሩ ዘለዉ ኣብ ካልእ ዓይነት ዓለም እዮም ዝነብሩ ዘለዉ 50 ዓመት ቀዲሞም ኣለዉ ንዓለም እዮም ዝብሉ ገሊኦም 100 ዓመት ነዚ ጎበዚ እዮም ትሪእዎ ዘለኹም እዚ ነይሩ ቀደም ትራንስሌሽን ነዚ ጎበዚ ጎልጎል ገይሮም እዮም መንገዲ ባቡር ገይሮሞ ዘለዉ and look at the cities this is China man I mean ቻይና ክትፈትዎ ትኽእል ከይትፈትዎ ትኽእል ደስ ክብለካ ይኽእል ደስ ከይብለካ ይኽእል ግን you cannot change the reality እቲ ኩንነት ግን ክትቅይሮ ይትኽእልኻ ብመንጎ ፖላሶታት ዝቕፅል መንገዲ ባቡር ኢኻ ትርኢ ዘለኻ it's just engineering marvel ኣብ ዝብል ቃል እዮም ፀኒሖም ዝመፁ እሞ ኻስ እዚሲ ኣብቲ ዝዓበየ ከተማ ናይ ቻይና ወይ እውን ኣብቲ ዝሃብተ ዞባ ናይ ቻይና ዝተፈፀመ ኣይኮነን just ኣብ ሬጉላር ቦታ ዝተፈፀመ ቦታ ዝተፈፀመ ነገር ኢኻ ትርኢ ዘለኻ ስለዚ China is a different country and in a different world ናይ ህንፃ ምዚኣቶም ተፀጋጊዕካ ምምሃር ድማ ልቦናዩ and they're just ከመይ ገይሮም ሰሪሖሞ ነቲ ኢንጂነሪንግ ገይሮሞ and ቶም ዓበይቲ entrepreneurs ናይ ዓለምና ንዑ ብምድናቕ ሼር ገይሮሞ ርኢና ኣለና ንስኻትኩም ድማ ነቲ ኩንነት ክትሪእዎ ኪልኩምን በቂዕኩም ኣለዎ ሎሚ ተወዲዩ ንስራሕ ውዒሉ ዘሎ ፕሮጀክት ኢና ንሰምዕ ዘለና so this is China ብሓይሊ ጥራይ ዘይኮነሲ ብስነ ስርዓት ዶናልድ ትራምፕ ስነ ስርዓት ገይሩ ከኽብሮም ክሰምዖምን ድሕሪ ኺኢሉ ስለምንታይ ከም ዝኾነ ንመረዳእታ ክኾነና ኢለ ዝበኩም ዘለኹ እዩ again we are witnessing a historic ታሪኻዊ reshuffling ወይ ከዓ ናይ ዝዓበየ ናይ ዓለምና ኢሉ ዝጀሃር ዝነበረ ነቲ ኩንነት ምስ ረኣየ okay I'm sorry እቲ ኩነታት ተቐይሩ እዩ ምናልባት ቦታ ክፈልጥ ኣለኒ ደረጃ ክፈልጥ ኣለኒ በዚ መንገዲ እዚ ኣነ ምዚ ሓይሊ እዚ ክወዳደር ኣይክልኒ ሰላም ገይረ ፍቕሪ ገይረ ምሱ ተሳንየ ክኸይድ ይሕሸኒ ዝብል እዩ መደምደምታ ማለት እዩ again ነዚ እውን ነቲ ኩነታት ናይ ዓለም ከነስተብህል ስለ ዘለና ዘቕርበልኩም ዘለኹ ንመለስ ኣብቲ ኣንተ በዝራናዮ ንዓና ቀንዲ ዘገድሰና እዚ ብመንገዲ ኣብ መንጎ ሃገራት ዓረብ ዝካየድ ዘሎ እዩ ስለምንታይ ንዓና ጎረባብትና ሶም እዮም ንሕና እዞም ጎረባብትና ኣብ ከባቢና መፂኦም እንታይ ክገብሩ ይኽእሉ ብፍላይ ኢራን ለንቀን ነቲ ኢማራት ዝበሃል እውን ብፍሉይ ኣጠንቂቓቶ ላሳርኢና ክንሓልፍ ኢና Is this Iran's final warning to the UAE amid the mystery drone attack on the Barakah nuclear power plant? Abandon the US and Israel or face the consequences. ni ከምዚ ትሪእዎ ዘለኹም ተደጋጋሚ ከም ንሰምዖ ዘለና ኢማራት ምስ ኣሜሪካን እስራኤልን ብቐረባ ትሰርሕ ስለ ዘላ ካብ ኢራን ብርቱዕ ዝኾነ መጠንቀቕታታት ይመፅኦም ከም ዘሎ እዩ ዝንገር ዘሎ ብተደጋጋሚ ድማ እዩ ዝወፅእ ዘሎ እዚ ዓይነት መጠንቀቕታታት ምክንያቱ እዚ ትገብርዎ ዘለኹም ሓደ መዓልቲ ሓደጋ ኮይኑ ክመፀኩም እዩ ምክንያቱ ንስኻትኩም እቶም ቀዳማይ ቅድመ ግንባር ኮይንኩም ንዓና ሓደጋ ክትፈጥሩልና ትደልዩ ዘለኹም እዮም ዝብልዎም ዘሎ ኢራን ኢማራት ማለት እዩ ስለዚ እዚ ትገብርዎ ዘለኹም ተቐፂሉ ንሕና ኣብ መወዳእታ ብሕማቅ ክንብድለኩም ንኽእል ኢና ክንገብር ኣይንኽእል ኢና ይንብለኩምና ግን it's not something we want ንፈትዎ ንደልዮ ነገር ኣይኮነን ግን ኣካይዳኹም ናብ ከምኡ ዓይነት ነገር ንክንከይድ ይግድደና ኣሎ እዮም ዝብሉ ዘለዉ ብካልእ ድማ ኣሜሪካ ንኢማራት ይደፋፍእዎም ከም ዘለዉ ናብዚ ኩነታት እዚ እዩ ዝንገር ዘሎ ስለዚ መጀመርያ ሓደ ነገር ለንቀነ ዋላት ሚድያታት ናይ ምዕራባዊ ዓለም እውን ዝዛረቦ ዘሎ እዩ ኣብ መንጎ እስራኤልን ኢማራትን ዝነበረ ፍቕሪ ዝሕልሕል ናበለ ይኸይድ ከም ዘሎ ይንገር ኣሎ ኣብዚ እዚ ናይ ስካይ ኒውስ ዝበሃል ዘውፅኦ እዩ the US alliance with the Middle East has shown signs of strain ኣብ መንጎ ንኣብነት ኣብ መንጎ እስራኤልን ኢማራትን ዝነበረ በዚ ለንቀነ ዝግበር ዘሎ ኣብ መንጎኦም ዘይምርድዳእ ከም ዘሎ ክርአ ጀሚሩ ኣሎ ኣብ መንጎ ኢማራትን ስዑድያን ዘሎ ዝምድናታት ሽግር ገጢምዎ ኣሎ ስለዚ ኣሜሪካ መሻርክታ ኣብቲ ዞባቲ ብምሎም ኣብ ንሓትሕዶም እናተጠማመቱ ይኸዱ ከም ዘለውን ኣብ መንጎ ሓትሕዶም ድማ ሽግር ይፍጠር ከም ዘለውን ኣሜሪካ ድማ ሓይሊ ዝነበራ ቀደም መሻርክታ ኣብ ኤሮጳ ዘለዉ መሻርክታ ምሳ ፅቡቅ የለውን ኣብ ማእከላይ ምብራቅ ድማ ብዝገበረቶ ዕንደራ እቶም መሻርክታ ኣብ ኣሜሪካ ይተኣማመኑ የለውን ካልእ መዋፅኦ ይደልዩ ከም ዘለዉ ድማ ይንገር ኣሎ እዚ እውን እንተኾነ ነብሱ ዝኸኣለ ሽግር ዝፈጥር ዘሎ እዩ ነተንያሁ ምስ UAE ፀገም ኣጋጢሞ ከም ዘሎ ዘይምርድዳእ ኣጋጢሞም ከም ዘሎ ይንገር ኣሎ ግን ኣብ ዝኾነ ግዜ ድራማ እውን ክኸውን ይኽእል እዩ በዚ ኮይኑ በቲ እዚ ኩነታት እዚ ምሳና እንታይ ርክብ ክህልዎ እዩ ንዓና እንታይ ፅልዋ ክህልዎ እዩ ብኸመይ ክፀልወና እዩ ንሕና ኣበይ ቦታ ኣለና ብዙሕ ትንተና ናይ ዞባና ከነርእየኩም ስለ ዝኾነ ሕጂ ቀጣ ናብኡ ክንሰግር ኢና ምክንያቱ ንዓና ዘገድሰና መወዳእታ
ዞባና ብኸመይ ይጽሎ እዩ This is the Bab el Mandeb. For thousands of years, merchants crossed this narrow strait carrying spices, silk, and gold. The winds are cruel, but the profits are worth it. Or your life is the price. That is why we call it Bab el Mandeb, the gate of tears. But could the strait make the modern world weep? The strait links East Africa, Arabia, and South Asia. Its importance surged in 1869 with the opening of the Suez Canal, creating a direct route to Europe. And with the discovery of oil in West Asia, it became a lifeline of the global energy. In 2024 alone, about 4.1 billion barrels of oil passed through it, 5% of global supply. If Bab el Mandeb and the Strait of Hormuz, the Horn of Africa. For decades, the geopolitical narrative here has been shaped by outside actors projecting power into a region they view merely as a strategic choke point. Today, we are focusing squarely on Egypt. Just yesterday, on May 16th, an Egyptian delegation finalized a memorandum of understanding with Eritrea for maritime transport cooperation in Asmara. On paper, these diplomatic handshakes are framed as regional cooperation to secure the Red Sea. In reality, traveled to Asmara this week and signed a sweeping strategic agreement with Eritrean President Isaias Afwerki. The deal covers ports, maritime security, railways, pharmaceuticals, trade, manufacturing, digital telecommunications, and, according to multiple diplomatic sources, confidential military cooperation that goes far beyond what was announced publicly. Egypt explicitly reaffirmed its absolute commitment to Eritrea's sovereignty and territorial integrity. And simultaneously, diplomatic sources report እዚ ትሰምዕዎ ዘለኹም ናይ ብሓቂ ንብልጽግና ከጸልል ደልዩ ዘሎ ዝምድና ኤርትራን ግብፅን እዩ ናይ ብሓቂ ዝብለኩም ዘለኹም ከምዚ ዝተጋነነ ገለ ከይመስለኩም they really ከዓብድዮም ደልዮም ዘለዉ ንሽትለይ ካብቲ ዝበሃል ዘሎ ነገር ክበኩም እየ ብክልተ ሰለስተ መንገዲ ግን ዝያዳ እቲ ኩነታት ንዓታቶም ይኹን ንምሉእ ዓለም ኣቓልቦ ስዒቡ ዘሎ እታ መጀመርያ ዝሃብክኹም እዩ እዚ ጌት ኦፍ ቲርስ ዝበሃል ወይ ከዓ ባብ ኤል መንደብ ዝበሃል እዛ ስእሊ እዚኣ ኣብ ዓለም ብዝያዳ ኣገዳስነት ናሃለዋ ትመፅእ ዘላ እያ እዛ ስእሊ እዚኣ ኣብ ብዙሕ ዲቤት ትመፅእ ዘላ እያ እዘን ሰለስተ መሕንቆታት ትሪእዎን ዘለዎም ወሽመጥ ሕርሙዝ ንቁጠባ ናይ ዓለም ነዳዲ 110 ከም ዝበፅሕ ገይርዎ ዘሎ ወሽመጥ ሕርሙዝ እዩ ሚሳይላት ወይ ከዓ ኒኩለራዊ ሓይሊ ናይ ኢራን ኣይኮነን ስለዚ ነቲ ቦታት ጥራይ ክትቋፀሮ ድማ ብዙሕ ባጀትን ብዙሕ ገንዘብን ከም ዘየድሊ ደጋጊሙ ንዓለምና የንፅረላ ኣሎ ስለዚ ኤርትራ ዘላተ ቦታ ፈቲና ፀሊና ኣዝዩ ኣገዳሲ ቦታ እዩ እዚ ጉዳይ እዚ ድማ ብዙሓት ሃገራት ፀደፍደፍ ክብላ ንርላና ፀደፍደፍ ክብላ ንሰማዕ ኣለና ምናልባት ካብ ሓደ ዘይትፅበዮ ዘረባ ከስማዓኩም ክፍትነ ስምዕዎ እስከብዚ ከምዚ ዝኾን ዘሎ ካብ ላዕሊ ይከኣል እዩ ዋና ጉዳይ ግን ኣባና ዓብዪ ኢምፓክት ኣሎ ኣብ ትግራይ ብጣዕሚ ዓብዪ ኢምፓክት ኣሎ ምክንያቱ እቲ ናይ ኮንቴንሽን ከምዚ ዝመሰለ ናይ ዓለም ናይ ፖለቲካ ሓይልታት ተሰላልፋ ምምዕራይ ሽኩት ዝግበረሉ ሓደ ከባቢ እዚ ከባቢና ኮይኑ ኣሎ እዚ ናይ ቀይሕ ባሕርን ማእከላይ ምብራቕን ኮይኑ ኣሎ ኣብዚ ብግልፂ ዝረኣዩ ዕብየታት ኣለዉ እቶም ተፀሚሞም ሱቕ ኢሎም ካብ ላዕሊ ዝመፁ መምርሕና ተቐበሉ ዝኽእሉ ዝነበሩ ሃፋትም ናይ ማእከላይ ምብራቕ ዓድታት እዚ የለን በዛ መንገዲ እዚኣና ንኸይድ ኢሎም ናይ ፖሊሲ መመረፅታት ዘቕርብሉ ደረጃ በፂሖም ኣለዉ ሓይሎም ተሰማዕነቶም ክንድቲ ገንዘቦም ልክዕ ንክኸውን ምንቅስቃስ ዝገብርሉ ደረጃ ኢና በፂሕና ዘለና እዚኣቶም ጎረባብትና እዮም እዚኦም ዝገብርሉ እዋን ቀይሕ ባሕሪ ከም ማእከል እዮም ዝርእይዎ ቀይሕ ባሕሪ መጥቀሚ ገይሮም እዮም ዝርእዩ እዚ ኣብ ስዑድ ዓረብያ ዘሎ ምንቅስቃስ ጀነራሊ ኣነቱ ዲቴይልስ በብመዓልቱ እናተወስኸ ዝኸይድ ነገር ክህሊ ይኽእል ይኸውን እዩ ቀላፅሞም ኣኪቦም ሓይሎም ኣኪቦም ኣብዚ ከባቢ እዚ ሓደ ግዜ ካብቱ ዕርዩ ምስኦም ዝጠበቐ ዝነበረ ናይ ኣሜሪካ መንግስቲ እውን ፍልይ ብዝበለ ናይ ፖሊሲ ስፔስ እናሓዙ ድላዮም ዝገብሩ ኩነታት ይመፅእ ኣሎ ኣብ መንጎ እዞም ማእከላይ ምብራቕ ዘሎ ዓበይቲ ናይ ገንዘብ ዓድታት ዘሎ ሽኩት እና ግልፂ እናኾነ ይኸይድ ኣሎ ኤሜሬትስ ኣለዉ ብናይ ባዕሎም መንገዲ ሓገዝቲ እውን ፈጢሮም ገንዘቦም ተጠቂሞም ብፍላይ ኣብዚ ቀርኒ ኣፍሪካ ናቶም ኢንፍሉዌንስ ዝለዓለ ክኸውን ዓብዪ ፃዕሪ ይገብሩ ኣለዉ ያው ትፈልጥዎ ኢኹም ኣብ ሱዳን ዘሎ ውግእ ኣሎ ኣብዚ ከባቢታት ብፍላይ ድማ ምስ ቦርደር ተታሒዙ ንሶማልያ ኢዶም መእትዮም ንኣቶም ዝመስሎም
ናይ ኢኮኖሚ ስርዓት ክህሉ እዮም ዝንቀሳቀሱ ዘለው ልክዕ ከም ስትሬት ኦፍ ሆርሙዝ ዝብልዎ ቢራን ዘሎ ናይ ኦይል መመላለሲ ባብ ኤልመንደብ ዝበሃል ዝተቐና ዘሎ ናይ ባሕሪ በሪ ዓብይ ናይ ቴንሽን ዝፍጠረሉ ከባቢ ኮይኑ ኣሎ እዚ ብጣዕሚ ኣገዳሲ ዝኾነ ናይ ኢኮኖሚክ ሃይዌይ ዝቆፃፀር ማሕንቆ ናይ ባሕሪ በሪ መንገዲ ማሕንቆ ኩሎም ኢንፍሉዌንሶም ክዕብዩ ክቆፃፀርዎ ይደልዮም እዚ ተራ ናይ ኢኮኖሚ መንቀሳቀሲ ማሕንቆ ኣይኮነን ሰለስተ ዓበይቲ ክፍለ ዓለማት የራህብ እዩ ሓደ ወገን ኤስያ ብካሊእ ወገን ኣውሮፓ ናብ ምዕራብ ወገን ድማ ኣፍሪካ የራህብ ቀይሕ ባሕርን ባብ ኤልመንደብን ብኦቢልካ ድማ ስዌዝ ካናልን ናብ ሜዲተራንያን ባሕሪ ክሕወስ ከሎ ምስ ኣውሮፓ የራህብ ናብ ምዕራብ ገፅ ክኾን ከሎ ናብ ኣፍሪካ ይኣቱ ካብ ህንዲ ውቅያኖስ ክኣቱ ከሎ ድማ ናይ ኤስያ ኢኮኖሚያዊ ምንቅስቃስ ብምሉእ ሒዙ እዩ ዝመፅእ ብጣዕሚ ስትራቴጂክ ዝኾነ ቦታ እዩ ኤስያ ዝለዓለ ኢኮኖሚክ ዕብየት ዘርኢ ዘሎ ዓዲ እዩ ኣውሮፓ ብቴክኖሎጂን ብኢኮኖሚ ዕብየትን ቅድመት ሒዙ ደረጃ ዝፀንሐ ዓዲ እዩ ኣፍሪካ ብናይ ህዝቢ ፖፑሌሽን ብሮ ማቴርያል ብቐፃላ ኢኮኖሚክ ተስፋ ዓለም ናይ ዓለም ናይ ፖለቲካን ናይ ኢኮኖሚን ጉዕዞ ንቅድሚት ክቕይር ይኽእል ተባሂሉ ዝሕሰብ ክፍለ ዓለም እዩ እዚኣቶም ዘራኸብ እዩ ዝመስመር እዚ ኣብዚ መስመር እዚ ዓብዪ ሽኮት እዩ ዝግበር ዘሎ ንሕና ድማ ኣብዚ መስመር እዚ ኢና ዘለና ኣብቲ ምዕራባዊ ክፋል ቀይሕ ባሕሪ ኢና ዘለና ኣብቲ ምዕራባዊ ክፋል ቀይሕ ባሕሪ ስለ ዘለና እቶም ምብራቃዊ ክፋል ቀይሕ ባሕሪ ዘለዎ ናይ ዓረብ ዓድታት ዕርዮም ይጥምትዎ እዮም እዚ ጉዳይ ዝኾነ ይኹን ነገር ኣብዚ ዝኸውን ንዓና ብቐጥታ ይምልከተና እዩ ቀጥታ ኣብዚ እንታይ ዝግበር ዘሎ ከመይ ኢና ንኸድ ዘለና ኣብዚስ ከመይ ጌርና ኢና ንሕና ክንዋሳእ እንታይ ፀገም የጋጥመና እንታይ ፖሊስ ክንሒዝ ኣለና ኢልና ከም ትሪእዎ ዘለኹም ጉዳይ ናይ ቀይሕ ባሕሪ ብቐጥታ እዩ ዝምልከተና እትብል መደምደምታያ ንኣብይ ኣሕመድ ኣብ ጉዳይ ናይ ቀይሕ ባሕሪ ከማኽሮ ዝኽእል ወይ እውን ዘማኽሮ ዘሎ ተባሂሉ ዝእመን ሓደ ሰብ እዚ እዩ ካብ ነዊሕ እዋን ዓሰብ ከነምልስ ኣለና ናይ ኤርትራ ኣብ ደገ ባሕሪ ኢትዮጵያ ክትረክብ ኣለዋ ብላብላ እናበለ ከራስን ዝፀንሐን ሕጂ ድማ ነዚ ጉዳይ ናይ ባቤል መንደብ እውን ከም ዓባ ኣጀንዳ ገይሩ ኣብቲ ጉዳይ ናይ ኢትዮጵያ ገለ ካብቶም ዝጓየዩ ዘለዉ ነቲ ኩነታት እቲ ንኣብይ ኣሕመድ እውን ገለ ካብቲ ነቲ ባሕሪ ንኸማልስ ኢሉ ፈንጣሕጣሕ ዝብሎ ኣብ ጎንኻ ኣለኹ ኣጆኻ ካብ ዝብልዎ ሰብ ምዃኑ እዩ ዝእመን ናው እዚ ጉዳይ እዚ ጻድቃን ስለ ዝበሎ ጻድቃን ስለ ዘልዓሎ ወይ እውን ስለዘየልዓሎ ኩነታቱ ዝቀያየር ነገር ኣይኮነን ሓቂ እዩ ተደጋጋሚ ክንዛረበሉን ክንርዳእሉን ክንዛረበሉን ከነውግዓሉን ፀናሕና እዩ ሓንቲ ካብተን ዝበለን ተደጋጋሚ ድማ ንዛረበን ዝነበርና ንሱ እውን ኢንሳይደር ኢንፎርሜሽን ስለ ዘለዎ ወዮ ዳ ጎቦ ክሓልፋ ፈቲኑ እምበር ኢምረት ናብቲ ቦታ ክትመፅእ ከም ትኽእል ኣረጋጊፅልና ኣሎ ግን ኢማራት ቤናይ መንገዲ ናብቲ ቦታ ክትመፅእ ከም ትደሊ ግን ፅቡቅ ገይሩ ይፈልጥ ይመስል ምክንያቱ ኣብይ ኣሕመድ ቀዳማይ ፈረስ ናቶም እሱ እዩ ቡ ገይሮም እዮም ናብ ኤርትራ ክመፁ ዝፍትኑ ዘለዉ እዛ ኩላ ዓሰብ ተብሎም ዘላ ረስኒ ካበይ ከም ትብገስ ድማ ይፈልጥ ግን ኣብ ትግራይ ድማ ንተጋሩ ክእምን ስለ ዝፍትን ዘሎ ኣጀንዳ ናይ ኣቢ ከተሳሲኻ ከይበሃል ተባሂሉ ሪስክ ከም ዘለዎም ብላብላ እዩ ክዛረብ ዝፍትን ዘሎ ደዝን ንዓና ኣዝዩ ዘገድሰና ኩነታት ኣይኮነን ንድሕሪት ክመልሰኩም እየ እዚ ጉዳይ እዚ ካብኡ ንላዕሊ ንመን ከም ዘገድስ ክትፈልጡ ምንታይ على الإعلام المصري وسيادتك العلاقات المصرية الأريترية في أوج وقتها وفي زخم شديد بالتفاهم اللي بين سيادتك وبين الرئيس عبد الفتاح السيسي أسس التعاون القادمة شكلها إيه؟ والله مجالات متعددة وهذه علاقة استراتيجية تاريخية تحتاج إلى خلق آليات وأردية مناسبة لها والزيارة الأخيرة هي استمرارية لنفس المسيرة عشان نصل إلى المحطة المطلوبة من الشراكة الإريترية المصرية يعني أهلا بك على بعفشا زي انترفيو زي فايرال اللي أخينا زلا أبتفل عليك كابزرا أخو انترفيو ترانزليشنس كابزرا أخو عربنا تقسم أي كلمة هذا سنبل نيرو جن ولا بزحت قبصاويان بعرب كم زجير كم لزخل بمخانو دما بدعميهم ذكرمو وهنياتو بزعب إيرترا بزح حفلة أي بلومن كم زريو زلوا خدمة بإيرترا بدعميهم تمسيتهم زلوا كرت يوم نسخان عبد الفتاح السيسي نزز من النازي زيادة تدفول خمسة زلوا خميز نجر مزبلوا يا استراتيجي كوزم دنايو نززوا با رجعتن سلام النممزع بعبيو دما ناي أبزع جنبارات بقطبة بساتا بكالو كلون متأسسار استراتيجي كوزم دنا إيرتران جبت إنك خون كم زخونة زي تنبس زرباي تزاربو جنانا زيادة جبت أويان
ቅድሚ ሕጂ እውን ኢለኩም ነይረ ኤርትራ ምስ ግብፂ ዝገብርዎ ዘሎ ኤርትራ ከምዚ ሕፅር ዝበለ ሓበሬታን መረዳእታን እያ ትበና ብግብፃውያን ብዙሕ ሓበሬታ እዩ ዝወፅእ let me show you one thing ካብቲ ዝብልዎ ዘለው because I really want to understand ቅድሚ ሕጂ እውን እንትኾነ ብዝያዳ ብፍላይ እቲ ናይ ፀጥታዊ ኩነታት ንግደፎ ድሓር ብዛዕባ ቁጠባ ዝብልዎ ዘለው ጥራይ ስምዑ Certainly, Engineer Ahmed El-Swedi. I believe the El-Swedi Group has transformed from a major company in the fields of construction and infrastructure, El-Swedi Cables being famous and all that. But I think you have turned into something like an embassy for Egypt abroad through your projects. You are saying, we are here. Egyptians are capable of building things like the Nairir Dam and other projects. What can the El-Swedi Group do? An overview of what the El-Swedi Group can offer this country. Well, as we said today, there's a very important point for us, which concerns the leader and the Egyptian president. That we must, of course, create employment. And to create employment, you need industry, and you need trade, and you need very many things. And it all begins with energy. Without energy, there is nothing at all. So, in a short time, we can increase their energy, and that will make a huge difference for them, whether in... Is this the starting point, engineer? Energy is the starting point, exactly, correct. At the same time, providing fresh water to every home is a very important point, whether we convert brackish water into potable water. ሕጂ እዚ ትሪእዎ ዘለኹም ናይ ብሓቂ ኣገዳሲ ርክብ ኢና ንርኢ ዘለና ኣገዳሲ ርክብ እዚ ትሪእዎ ዘለኹም ኤልስዌዲ እዩ ዝበሃል ሽሙ ኣሕመድ ኤልስዌዲ ዝበሃል ሓደ ዓብይ ቁጠባዊ ጭዋዳ ዘለዎ ካምፓኒ እዩ ዝመርሕ ኤልስዌዲ ኤሌክትሪክ እዩ ዝበሃል ኣብ ብዙሕ ሴክተር ዝነጥፍ ኣብ ኢንጂነሪንግ ዝነጥፍ ኣብ ህንፃ ዝነጥፍ ኣብ ዋየርለስ ዝተፈላለዩ ኬብልስን ኣክሰሰሪስን ኣብ ኩሉ ፀዓት ኣብ ናይ ፀዓት ኢንዱስትሪ እውን ዝነጥፍ ዓብይ ካምፓኒ ናይ ግብፂ እዩ እዚ ትሪእዎ ዘለኹም ሕጂ እንታይ ክንርኢ ኢልና ኢና ነምፅኦ ዘለና ኣብ መንጎ ኤርትራን ግብፅን ዝግበር ዘሎ ሽርክነት ወይ እውን ዝምድና ተራ ዝምድና ጥራይ ዘይኮነ ብብዙሕ መንገዲ ዝተፈላለየ ትርጉም ዝወሃቦ ዘሎ ርክብ እዩ first of all ነዚ ነገር እዚ እናገለፅኩ ክኸይድ ከለኹ ነዚኣ እውን እናረኣኹኹም ክኸይድ ስለ ዘለኹ እየ ግብፃውያን እንታይ ይብሉ መሲልኩም ኣብዚ ንዓይ እውን ደስ ዝበለኒ ማለት እዩ ምስ ኤርትራ ክሰርሑ ከምቲ ደልዩ ዘለኹም ንቁጠባ ናይ ኤርትራ ክንቅይሮ ብሓደ ኮይና ሽርክነት ምስ ኤርትራ ክንሰርሕ ንሓስብ ኣለና መንግስቲ ኤርትራ ኣበይ ክሰርሑ ከም ትኽእሉ ወይ እውን ብኸመይ ክስራሕ ከም ዝኽእል ገለ ዝተዘራረብኩምሉ ነገራት ኣሎ ዶ ምስ በሎ ተቐዳማይ ክኸውን ዝኽእል ብዙሕ እዩ መጀመርያ ህዝቢ ኤርትራ መንእሰይ ኤርትራ ስራሕ ክረኽበሉ ዝኽእል ሽቕለት ክረኽበሉ ዝኽእል መንገዲ ክንፈጥር ኣለና ሽቕለት ክትፈጥር ወይ ከዓ ስራሕ ክትፈጥር ተኮይንካ ድማ ኢንዱስትሪ ክትሃንፅ ኣለካ ኢንዱስትሪ ክትሃንፅ ተኮይንካ ድማ ኢንዱስትሪ ንግድን ክህልወካ ኣለዎ ነዚኦም ክትሃንፅ ተኮይንካ ድማ መሰረቱ ፀዓት እዩ መጀመርያ ኣብ ሓፂር ግዜ ክንገብሮ ዘለና ፀዓት ናይቲ ሃገር ኣብ ምምንጫ ኣብ ምምዕባል ነፍሲ ወከፍ ስድራ ፀዓት ክረኽበሉ ዝኽእል መንገዲ ኣብ ምፍጣር ክንሰርሕ ኢና እዮም ዝብሉ ዘለዉ ስለዚ መንግስቲ ኤርትራ ኣብዚ ሕጂ ዝተገበረ ዝምድና መጀመርያ እዛ ዝብለኩም ዘለኹ ሪሊ እንጆይ ግበርዋ ቢካዝ ብዙሕ ግዜ ክፈራረሙን ገለን ርኢና ኢና ኣብ ኤርትራ እዚ ሕጂ ተርእቲ ዝግበር ዘሎ ኩነታት ኣካል ናይቲ እገዳ ናይ ኤርትራ ስለተላዕለ እዩ ኣካል ናይቲ እገዳ ናይ ኤርትራ ስለተላዕለ ግብፃውያን ናብ ኤርትራ እናተቐዳደሙ ዝመፁ ዘለዉ እገዳ ናይ ኤርትራ ንክላዓል ዝለዓለ ዝሰርሑን ቀዳሞት ዝፈለጡን እዮም ኣብ ቅንያት ናይ መዓልቲ ናፅነት ኮይኑ ክገብራ ከለኹ ናይ ብሓቂ እዩ ስሜታተይ ክቆፃፀር ከማን ዘይክእል ዘለኹ because this is the greatest news ህዝቢ ኤርትራ ዝተፀበዩ ንዓመታት ዝተፀበየ እዩ ንዓመታት ዝተፀበና ድማ ግብፃውያን መፅኦም ረድኤት ክቡና ቴክኖሎጂ ከታታትውልና ኣይኮነን እገዳ ተላዒልና ከም ካልኦት ዓለማት ሽርክነት ጌርና ክንነብር ምንታይ just ከም ካልኦት ዓለማት ኖርማል ሂወት ክመርሕ ሓለፋይ እንደለን ኢና ድጎማይ እንደለን ኢና ደገፋይ እንደለን ኢና we just need a normal life ህዝቢ ኤርትራ ኖርማል ሂወት ሰሪሑ ንክነብር ዝኽእል ሕብረተሰብ እዩ ኣይኮነን ኣብ ዓዱ ኣስተርሑ ክነብረሉ ዝኽእል ክወዳደረሉ ዝኽእል ባይታ ፈጢርካሉ ወረቐት ኣብ ዘይብሉ ብጎበጎበ እናኸደ ከሎ ኣብዛ ዓዲ ክትነብር ኣይትኽእልኒ ኢኻ እናተባሃለ ከሎ ሂወት ክሃንፅ ዝኽእል ዜጋ እዩ ዘለና ስለዚ ኤርትራውያን ብፍላይ ኣብ ኤርትራ ዘለኹም ፅቡቕ ነገር እናመፀኩም እዩ መንግስቲ ኤርትራ ስኩፍ ስለ ዝኾነ ነቲ ኩነታት ብፅቡቕ ገልፀልኩም የለን ግብፃውያን ግን ስክፍታ ስለ ዘይብሎም ከምዚያ ገይሮም ይነግርኩም ኣለዉ ስለዚ መንግስቲ ኤርትራ ኣገደሲ ዲልስ ገይሩሎ ኢንፋክት ዘይተገልፀትና ዘላ ወታደራዊ ዲል እውን ተገይሩ ከም ዘሎ ፅንፅንታ ኣሎ ኣገዳሲ ወታደራዊ ዲል ስለምንታይ ከምኡ ሕጂ you have to understand the bigger picture እቲ ዝዓበየ ስእሊ ክርዳእኩም ክኽእል ኣለዎ ኣብዚ سيادة وزير الخارجية بعرب ስለ ዝኾነ ነቲ ፅሑፍ ናራና ክንከይድ ንኽእል ኢና ሕጂ እንታይ እዮም ዝብሉ ዘለዉ ኣብዚ ክርዳእና ዘለዉ እቲ ልኡኽ ናይ ኤርትራ እቲ ልኡኽ ናይ ግብፂ ኣብዛ ዓዲ ክመፅእ ከሎ ነዚኦም ሰባት እዚኣቶም ዝተፈላለዩ ብቐጥታ ነቲ ቁጠባ ክቕይሩ ዝኽእሉ ቁጠባ ናይ ኤርትራ ድማ ዓበ በርክቶ ክገብሩ ይኽእሉ እዮም ዝተባህሉ ሰባት እዩ ሒዙ መፅኡ ዘሎ ስለምንታይ ከምኡ ገይሮም ድሕሪ ኢልና ድማ እቲ ልኡኽ ኤርትራን ግብፅን ብሓደ ይንቀሳቐሳ ኣለዋ
ግብፂ ድማ ምስ ኤርትራ ሓፂር ዘይኮነ ነዊሕ ስትራቴጂካዊ ዝምድና ክህልዋ ትደሊ ስለምንታይ ኢትዮጵያ ዝበሃል ቁፅሪ 1 ቁፅሪ 2 ቁፅሪ 3 ሃገራዊ ድሕነት ናይ ግብፂ ሓደጋ ናቱ ቁፅሪ 1 2 3 ግብፂ እዩ ሜቢ ቁፅሪ 4 እስራኤል ክትብሎ ትኽእል እዮም ስለምንታይ ቁፅሪ 1 2 3 ኢልና ምክንያቱ ብዘይ ማይ ክትነብር ስለዘይትኽእል ብዘይ ምግቢ ክትነብር ስለዘይትኽእል ማይን መግብን ናይ ግብፂ ድማ ካብ ኒል እዩ ዝምርኮስ ክልቲኡ ዝብለኩም بجك أير ماي مقبل أير يزدلي كراب أيضا مسألة سب كنبر مالتي ماين مقبل ناي جبتي كتا ميت خاميتي أب نيلي زمرقص سلزي نزن كل تبعات دما إثيوبيا دليتهم كنت قبرون تخليها تقبرون من الله كم يلوم يمزعمن سلزي نيثيوبيا بزخونه يكون سيناريو زخونه يكون حيل حق زوا أبي إرترا متى حسب كتقو عصر ويون إرترا تقو عصرة نجبت أويان زفكر نجرا يكون ويون كحسب زخل نجرا يكون سلزي ኤርትራ ሓያል ሃገር ክትከውን ንዓም የገድሶም እዩ ሓያል ሃገር ንክትከውን ድማ ካልኦት ሃገራት ሓያላት ክገብሩ አይደልን እዮም ብስ ካልኦት ክሰርሕ ኣለዋ ግን ንሕና ኤርትራ ሓያል ንክትከውን ሲ ለቨሬጅ ክህልወና ኣለዎ እንታይ ማለት እዩ ኤርትራ ኩሉ ግዜ ንግብፂ ክደልያ ክትክል ኣለዋ ዝብል እምነት ኣለዎ ክግምጥላ እያ ተዘረባ ኤርትራ ብዘይ ግብፂ ክትነብር ትኽእል ዶ 100% ሚት ኻሚት ግብፂ ሃልያ ኤርትራ ኩሉ ግዜ ናብራ ቀደምና እዩ ግብፂ ግን ኤርትራ ካብ መጠን ንላዕሊ እያ ትደልያ ምክንያቱ ብዘይ ግብፂ ብዘይ ኤርትራ ንኢትዮጵያ ሓንቲ ክትገብራ ይትኽእል እያ ንኤርትራ ሒዛ ከላ ከማ ንኢትዮጵያ ጋዶ እዩ ሕጂ እንታይ ማለት እዩ እዚ ንዛረበሉ ዘለና ንግብፃውያን ንኤርትራ ንክቕይሩ ኢሎም ጥራይ ኮኑ ዝገብርዎ ዘለዉ it is very very important for them እንድሕሪ ግብፂ ኣብ ኤርትራ ዝኾነ ተደጊራ ዝሕጂ ንብሎ ዘለና ተደጊራቶ ኢትዮጵያ ፅቡቅ ዝምድና እንተሃኒፅና ተወዲለ ትገይም ናሕተቶም ስለዚ again ስትራቴጂካዊ ክብሎ ከሎ ፕሬዚደንት ኢሳያስ ነዚ ክገልፀን እዩ ግብፂ ንኤርትራ ስትራቴጂካዊ ዝምድና እዩ ዘለወን እዞም ጋዜጠኛታት ንኤርትራ ክገልፅዋ ከለዉ ንፕሬዚደንት ኢሳያስ ክገልፅዎ ከለዉ ሰሚዐ ብሓቂ ፈታዊት ኤርትራ ኣኽባሪት ግብፅን ፈታዊት ግብፅን እያ እዚ ሃገር እዚኣ ንዓና ድማ ብመሰረቱ ኣገዳሲት ሃገር እያ እዚኣ ምዝያ ድማ ዓሚቕ ሽርክነት ክህልወና ኣለወና በሉ እዮም ዝዛረቡ ፕሬዚደንት ኢሳያስ ዓረብ ይዛረብን ይሰምዕን ምዃኑ ሚኒስትር ጉዳያት ወፃኢ ናይ ኤርትራ ዑስማን ሳልሕ ዓረብ ይዛረብን ይሰምዕን ምዃኑ ድማ ቢግ ፕላስ ተወሳኺ ናዕታቶም ብቐሊሉ ሓሳባቶም ክዛረቡሉን ክገልፅሉን ዝኽእሉ ኩነታት ስለ ዘለዎ ናው let's go back to ሽርክነት ዝግበር ዘሎ ዓበይቲ ኢንዱስትሪስ ናብ ኤርትራ ኣገደስቲ ክኾኑ ዝኽእሉ ነቲ ኣገዳሲ ክፋል ናይ ኤርትራ ድማ ኣብኡ ፅልዋ ክገብሩ እዮም ዘልዩ ዘለዉ እንታይ ስኸ ፀዓት ኣዝዩ ኣገዳሲ እዩ ሶ ኤርትራ ናብነት ሙሉእ ብሙሉእ ኣባቶም ክትምርከኽ ኣለዋ ይብል ኣለኹና ንሕና እንታይ ኢና ንደሊ ዘለና ብዓብዩ ተተካእ ፀዓት ኢና ንደሊ ዘለና ተተካእ ፀዓት ማለት ናይ ሶላር ኤነርጂ ኢና ንደሊ ዘለና ናይ ሶላር ኤነርጂ ድማ ንዓና እንታይ ይገብረልና እዩ ናፅነት ከም ንውጭ ክገብረና ክእል እዩ መይቢ ክሕግዙና ክእሉ እዮም እንታይ ብለው ነይሩ ሚኒስትር ጉዳያት ወፃኢ ንኣብነት ዓበይቲ ዲጋታት ኣብ ምስራሕ ገለመለ ንፋዓት ኢና ንሕና ምክንያቱ ካብ ኒል ስለንነብር ዲጋታትን ሓፅብታትን ምዕቡል ሕርሻ ምግባር ክእለትና እዩ ኣብ ኣፍሪቃ ቁፅሪ ሓደ ኢና ስለዚ ኣብዚ ጉዳይ እዚ ንስኻትኩም ከዓ ስለትሰርሑ ዘለኹም ኣብኡ ብቐረባ ክንሕግዘኩም ንኽእል ኢና እናበለት ሚኒስትር ጉዳያት ወፃኢ ይዛረብ ነይሩ ስለዚ ከም ኤርትራዊ ኣዝዩ ተስፋ ክበካ ዝኽእልን ኣገዳስን ዝምድና ይህነፅ ከም ዘሎ ክትርድኡ ጥራይ ዘላነ and this is fundamentally ንኤርትራ ኣዝዩ ኣገዳሲ እዩ እዚ ኣገደስቲ ትካላት ባህል ኤልስዌዲ ዝበሃሉ ከምኡውን ካልኦት ኣገደስቲ ካምፓኒታት መራሕቲ ናቶምን ሲኢኦታት ናቶምን ቦርድ ሜምበርስ ናቶምን እዮም መፂኦም ዘለዉ እቲ ሽርክነት ድማ ሳክ ዲፕሎማስያዊ ፖለቲካዊ ጥራይ ደይኮነ ቁጠባዊ እዩ ኣገን እገዳ ናይ ኤርትራ ይለዓል ስለ ዘሎ እቶም ተቐላጢፎም ነቲ ጉዳይ ዝያዳ ዝሰርሑሉ ግብፂ ዝያዳ መጀመርያ ምስ ኤርትራ ምስራሕ ይጓዩ ከም ዘለዉ ኢና ንርኢ ዘለና እንደ ኤርትራ ድማ ናይ ብሓቂ ንግብፂ ተገድሶም እያ ንዓና ድማ ግብፂ ኣዝያ ተገድሰና እያ ብልፅግና ድማ እንታይ ተሪፎም ዘሎ ገመድ ገይሮም شقاق كبلو نشتي تريفاتهم الله بزي كلا على ميز بلوك جمال نكسغلو نشتي تريفاتهم زلا and we are happy بزي نقرز خيزلو احنا ازينا حقوساتن انا بزا نفسي تساغير له قد محج بزح كفرار مرئي كم زنا حججن نا براكتيس زغره بكونتات رينا ينفلت الناس لمتاي مبزحت غزي تسغبر زنبر قدام دحر غداينا نغبرو نخون غدام ما يلعل قدم غلز مسل قد ما كنت نسمنيرنا ابنت ناي طليان لو خيت كلو تقدر نكلعل تسفى كم زنبرهم قليهم تزاريبهم سوزي أبزو قداي زقن نتقدر نكلعل عبد هراس صوتت هجر جبت يعني را لك كم زن قبرو زلنا كابزن لا على الإمام السعودية أبزو غربا كري تسفى لنا مهنياتو بريزنت سياسنا بسعودية خير خلون أقدر أسلوخ نايكو طبعا ناي ودباتن نايقلن نبير تراك متصم خان نجيرنا نيرو إن فاكت زكينات جس لازم أسأي تغيرون برا ورحس حلست يوم كم تحاسب نيرو جن بسنك زكينات بمولو تغيروا سلزل أبزو أنا زي باي ذا واي جبت تقويز اللون
እተን መሓዙታ እተን ቀንዲ ነዚ ቦታ ዝኽቋፀራ ዝኽላ ዝነበራ ስዑድያ ይኹን ኢማራት ቀጠር ከቢድ ሽግር ፈጢሩላን ስለ ዘሎ ስዑድያ ነቲ ብኮቲ ክትምዝምዞ እያ ትፍትን ዘላ ብዙሕ ገንዘብ የብላ ንባዕላ ኣብ ሽግር እያ ዘላ ግብፂ ኣብ ሽግር እያ ዘላ ንባዕላ ግን ካብቲ ዘለና ሽግር ከም ገለ ኢልና ክንወፅእ ኢና ዝያዳ ግን ነዚ ሕጂ ስዑድያ ይኹን ኢማራት ይኹን ቀጠር ይኹን ወሪድዎም ዘሎ ሽግር ማብ ቀርኒ ኣፍሪካ ብዙሕ ክገብሩ ዘይክእሉ ዘለው ኣነ ኣብ ውግእ ስለዘየለኹ ይህረም ስለዘየለኹ ተጣፍየ ነተን ኣገደስቲ ሃገራት ከም በዓል ኤርትራ ምስአን ቦታ ኣንፂፈ ክፀንሕ ክእለ ንእሽተይ ቦታ ቅድሚት ከይደ ክፀንሕ ክእለ ፅባሕ ንጎሳቶም መዓት ገንዘብ ስለ ዘለዎ መፂኦም ክቅድሙ ንኽእሉ እዮም ግን ኣነ ብግደይ ነቲ ዕድል ተጠቂመ ገለ ነገር ክገብር ክእለ ዝብል ሓሳብ ኢና ንርኢ ዘለና ስለዚ ኣብ ካልእ ግዜ ነቲ ኩነታት ብምሉእ ብዕምቆት ተንቲነልኩም ነይረ ግን ካብ መንግስቲ ደረጃ ሓሊፉ እቲ ኩነታት ናብ ትካላት ደረጃ ይመፅእ ምህላው ከም ሓደ ኣገዳሲ ነጥቢ ክንሪኦ ንኽእል እስከ ንእሽተይ ከም ብሬክ እቶም ብልፅግና ዝብልዎ ዘለዉ ንስማዕካ ዝብል ፕሮፓጋንዳ ብወገን ደገፍቲ ስርዓት ብልጽግና ኢትዮጵያውያን ኣብ ዝርግሕሉ ዘሎ እዋን ኤርትራን ግብፅን ዝተፈላለየ ስምምዓት ተፈራሪመን ኣለዋ ኤርትራን ግብፅን ብቐዳም 16 ግንቦት ኣብ ኣስመራ ሕብራዊ መስመራት መራኸብ ንምምዕባል ምትእስሳር ወደባት ኣብ ቀይሕ ባሕሪ ንምሕያልን ወግዓዊ ስምምዕ ምትሕብባር መጓዓዝያ ባሕሪ ከም ዝፈረማ ማዕከናት ዜና ክልቲአን ሃገራት ገሊፀን እቲ ምፍርራም ፕረዚደንት ኢሳያስ ኣፈወርቂ ኣብ ዝተረኸበሉ መቐበሊ ጋሻ ደንደን እዩ ተኻይዱ ዘሎ እቲ ስምምዕ ብሚኒስትር መጓዓዝያን መራኸብታትን ኤርትራ ብርሃነ ተስፋ ስላሴን ሚኒስትር ትራንስፖርት ግብፂ ሌተናል ጀነራል ካሚል አልዋዚርን ዝተኸተመ እዩ እዚ ድማ ኣካል ናይቲ ምስ ሚኒስትር ጉዳያት ወፃኢ ግብፂ በድር ዓብዱላጢን ኣብ ኣስመራ ዝተጓዓዘ ኣካየድቲ ስራሕ ኣብ ፅላታት መጓዓዝያ ፀዓትን ዕደናን ሰርሓ ኩባንያታት እውን ዋና ኣካየድቲ ስራሕ ዘጠቓለለ ላዕለዋይ ልኡኽ ግብፂ ዘካየዱ ዑደት እዩ ኣብ መፋረቕ ዝሓለፈ ወርሒ መያዝያ ኣብ ግብፂ ምብፃሕ ዘካየደ ብሓላፊ ቁጠባዊ ጉዳያት ትግደፍ ሓጎስ ገብረ ሂወት ዝምራሕ ልኡኽ ኤርትራ ምስ ግብፃውያን ሚኒስትራት ወፃኢ ወፍሪ ንግድን ኢንዳስትሪን መጓዓዝያ ኤሌክትሪሲቲን ፀዓትን ሕርሻን መሬትን ከምውን ሓለፍቲ ትካላት ባንክን መድሃኒትን ተራኺቡ ከም ዝተዘራረበ ዝዝከር እዩ ሚኒስትር ዓብዱላጢ ኣብቲ ምስ ፕረዚደንት ኢሳያስ ኣፈወርቂ ኣብ ዝገበረ ዝርርብ ካይሮ ንላዕላውነትን ግዛዊ ቅንዕናን ኤርትራ ዘለዋ ደገፍ ደጊሙ ኣረጋጊጹ ኣሎ ፕረዚደንት ኢሳያስ ብወገኑ ኤርትራ ምስ ኩባንያታት ግብፂ ኣብ ፅላታት ፀዓት መጓዓዝያን ዕደናን ሕብራዊ ልምዓታዊ ፕሮጀክትታት ክትሰርሕ ድልውቱ ምዃና ገሊጹ ክልቲኦም ሚኒስትራት ጉዳይ ወፃኢ እውን በበይኖም ዝርርብ ከም ዘካየዱ ዝተረኸበ ሓበሬታ የመላኽት ሚኒስትር ጉዳያት ወፃኢ ኤርትራ ዑስማን ሳልሕ ኣብ ቀርኒ ኣፍሪካ ተሃዋስ ዞባ ምዕባደታት ዝበሎ ኣብ ግምት ብምእታው እቲ ዑደት ትርጉም ዘለዎ ምዃኑ ነፂሩ ብሰንኪ ኩናት ኢራን ኣብ ወሽመጥ ፋርስ ዝተፈጠረ ኩነታት ኣብ ከባቢ ወሽመጥ ዓደን ቀይሕ ባሕሪ መጻብቦ ባብኤል መንደብ ከይድገም ስጋኣት ዝሓደረ ኣሜሪካ ነቲ ምስ ኤርትራ ወጢናቶ ዝፀንሐት ምምሕያሽ ዝምድና ኣብ ተንቀሳቕሰሉ ዘላ እዋን ግብፂ ወሳኒ ናይ መንጎኝነት ተራ ሒዛ ትዋሳእ ከም ዘላ ይንገር ኣሎ ሚኒስትር ጉዳያት ወፃኢ ግብፂ በድር ዓብዱላጢ ነቲ ኣጋጣሚ ናይቲ ማል ዑደት ተጠቒሙ ድሕንነትን ምሕደራን ቀይሕ ባሕሪ ናይተን ኣብ ገማግም ቀይሕ ባሕሪ ዝርከባ ግዛታት ጥራሕ ምዃኑ ብምግላጽ ኣብቲ ዞባ ንፀጥታ ባሕሪ ብዝብል ንዝኾነ ይኹን ተራ ናይ ደገ ሓይልታት ነፂጎ ኣሎ ክብላ ማዕከናት ዜና ግብፂ ሓቢረን እዚ መግለፂ ምስ ኤርትራ ነነዊሕ እዋን ብዝኾነ ከምዚኣ ትሪእዋ ዘለኹም እዚ ኤርትራን ግብፅን ዝገበርዎ ኣዛረባ ርእስቲ እንዳ ኢትዮጵያውያን ድማ ብዓብዪ ሕርቃን ዲኻ ክትብሎ ብቂምታ ዲኻ ክብሎ ብዙሕ ኣርቲክልስን ብዙሕ ፅሑፋትን እዩ ብዛዕባ ዝገብሩ ዘለው ግብፂ ሓሳዊት እያ ከተደናግረኩም ኢለ እያ እምበር ዓብ ነገር ክትገብረልኩም ኣይትኽእልን እያ ኣብ ሓፂር ግዜ ክትጠልመኩም እያ ብኣፎም እዮም ከምኡ ዓብ ነገር ዝብሉ እምበር ዓብ ነገር ክገብሩልኩም ኣይክእሉን እዮም ይብሉና ኣለው ንሕና ድማ እንታይ ንብሉ ሸተት ኢልኩም ኣንጎሎ ቀይሩ ጥራይካ ትብሎም ነዚኦም ንዖም ዝምልከት ኣይኮነን ኣብነት ኣብዚ እንታይ ይብላ ኣሎ ሓደ pattern of hard headline diplomacy Egypt has a history of promising big projects in East Africa that fails to materialize. Sudan, Uganda, South Sudan, Somalia. እንታይ ዝብል ዘሎ ዝሕጂ ግብፂ ኩሉ ግዜ ዓበይቲ መብፃዕታት ምሳተወት እያ ይብል እንታይ ጋ መልስናትና እንታይ ፈልጥኩም ኣለኹም ግብፂ እንተወሓደ ንኤርትራ ክወራያ ይትብልኒ እያ ተርዲኹን ኣለኹም ንኤርትራ ይገዝኣ ስለ ዝነበርኩሲ ዓሰብን ባፅዕን ይምልከቱን እዮም ኣይትብልኒ እያ ባይ ዘ ወይ ግብፂ ንክንደይ ዓመታት ኣብ ኤርትራ መግዛእቲ ነይርዋ እዩ ገለ ክፋል ናይ ኤርትራ ነው ዋላ ብሙሉእ እንተይበልና ገለ ክፋል ተቆፃፂራ ነይራ ስለዚ እንተወሓደ እንታይ ክትገብር ትኽእል ዘይኮነ ዘገድሰና ንዓና ልኡላውነትናን ግዛታዊ ሓድነትናን ተኽብር ሃገር ቀዳመይ ተገድሰና ንዓና ግብፂ ድማ በተደጋጋሚ ኣብ ነፍሲ ወከፍ ዝመፅዎ ልኡላውነትን ግዛታዊ ሓድነትን ናይ ኤርትራ ክኽበር ኣለዎ ንሕና ድማ ንዑ ንምኽባር ዝከኣለና ክንገብር ኢና እዮም ዝብሉ ስለዚ ኣብ መንጎኹምን ኣብ መንጎ ኢትዮጵያን ኣብ መንጎ ብልፅግናን ኣብ መንጎ ብልፅግናን ግብፅን ንዓና ውድድር እውን የለን there is no competition ንዓና ዝወዳደሩ ነገራት ኣይኮኑን እዚኦም ንዓና እዚኣቶም በሰላማዊ መንገድ እሱ ኣብ ደገ ባሕርና ብሓይሊ እየ ዝደሊ ይብለና ኣሎ
بحيلي نابز أف دقة بحر مزيك وسيدي يبلنا له نحن دما أف دقة بحرنا كندي كغفلنا يمنعنا تعنا شركة مسانا كجبر خل شركة كجبر خل دتي مشاركتنا ولا نو ترايز قد سنة سلزي أمونغو كله تيهم وددر وني لنا أنا it's very done deal مالتي تودي جبت انتاي مبت أي جبرو انتاي دليفر جبرو قدامي نجار كابزي منقص جبت كجبر لنا نسبة لنا كالوتكم مثل زخونيا نابنت كلها بعد كينيا بلو على أوغندا نيل نصدركم سلزلنا ديجا سرحوا لنا يوم زبلهم زلوا إرتراق سرحوا لنا تبلي لنا invest جبرو بحدا نعبة شركة الناس نكبر يتولدلا there's a big difference أبزي ودب سرحوا لنا تبلهم يلا إرترا ودبنا السحوة ويمركب جزولنا ومراقبنا يكونات هبونا تبلي لنا إرترا هم يتبلنا بحدا تشاريخنا نسرح إن كان هبان رتعاوز خنا business نكبر يتولدلا قلت أنا ما of course مساهم كان جبرنا نخلو هناتو نحن نربح حاصل لنا يبرلو so this is كمان ما maritime versus land media calls it a continental land corridor but the actual document is just a basic shipping line agreement ስለዚህ maritime corridor ተገይሩ ላ ግብጽ ተጋንን አላ እቲ حققን ናይ መራኸብ ናይ shipping line agreement መራኸብ ወደባት ናይ ምጥቃም ስምምዕ ተገይሩ ይብልሎ እኹል ንሳቱ እንታይ ይርዳኩም አለና አሃቱም by the way ኢትዮጵያ ምስ ኤርትራ እንታይ ክትገብር ትኽእል ነቲ ወደብናትና ይኽጥቀም ትኽእል ስለዚ ነቲ ወደብናትና ክትጥቀም ድሕሪ ኮይና ጽባሕ ንጎውን እቲ ወደባትናትና ምስካሎት ምስ ግብጽ ኮይና ክንሰርሖ ከለና ግብጽን ኤርትራን ብሓደ ዝሰርሕዎ ዘሎ ወደባት ኢትዮጵያ ክትግልገለሉ ትኽእል እያ ኢትዮጵያ ዝኽልክላ ኣካል የለን ግብጽ ኣብ ኤርትራ ስለዘላ ወይ ኤርትራ ምስ ግብጽ ሽርክና ስለዝገበረት ንኢትዮጵያ ወደባትና ኣይትጥቀሙሉ ኣይኮነን ንብሎም ዘለና ንወደባትና ክትወርዎ ተሓስብ ዘለኹም ግን ኣብ ሕልምኹም እውን ክመፀኩም የብሉን ኢና ንብሎም ዘለና ከምኡ ድማ the Sudan bottleneck any land route must cross war torn Sudan it makes no sense to track goods through a conflict zone ከምኡ ድማ ናይ መሬት ዘሎ ርክብ ገለገለ ዝብልዎ ዘለዉ ኤርትራን ግብጽን ብመሬት ክራኸቡ ግዴታ የብሎም ናብቲ ገባሕር ስለ ዘለዎም እቲ ላንድ ኮሪዶር ገለ ዝበሃል ዘሎ ንሱዳን ሓሊፍካ ስለ ዝኾነ ኣይከውኒ ብላብላ እዮም ዝብሉ ዘሎ ብልፅግና ተስፋ ምቑራፅ ዘለዎ እዩ ኖ ፋንዲንግ ኢጅፕት ቁጠባ ናይ ኢጅፕት ንባዕሉ ኣብ ሽግር ዘሎ እዩ ዝኾነ ዓብ ፕሮጀክት ፋንድ ንክገብሩ ዓቕሚ የብሎምን ስለዚ ኩሉ እቲ ዝብልዎ ዘለዉ ናብ ተሃዲድን ናብ ዘረባን ዘድሃበ እምበር ኣብ ተግባር ብዙሕ ነገር ክገብሩ ኣይክእሉን እዮም ዝብሉ ዘለዉ የኣይባስኻትኩም እዮም ክትገብሩ ትኽእሉ ከዓ ኢልና ንሰግሮም ንሕና ማለት እዩ ክትገብሩ ትኽእሉ ሰብ ፀጋታት ንስኻትኩም ስለ ዝኾንኩም ድሓን ንዓኻትኩም ከዓ ኣለኩም ንብላ ኣለና እዚ ንሪኦ ዘለና ኩነታት እንታይ እዩ ንሕና ኤርትራዊ መንእሰይ እንታይ እዮም ዝብሉ ኢትዮጵያውያን ከማኻዮም ጎረባብትኻዮም ከማኻ ጣይታ ዝበልዑ እዮም ከማኻ ዙርያ ክዳን ዝኽደኑ እዮም ወይ ከዓ ገለመለ ክብሉካ ክእሉ እዮም የስ ጎረባብትና እዮም ኢትዮጵያውያን ጎረባብትና ስለ ዝኾኑ ድማ ከምቲ ንሕና ነቲ ናቶም ንብረት ገዚእና ንጥቀመሉ ወደባትና ገዚኦም ክጥቀሙሉ ኢና ንደል ዘለና ንግብፂ እውን ብጥርሑ ውሰድዎት ወደብና ንብሎም የለና ምሳና ብስምምዕ ኮፍ ኢልኩም ተረዳዲኩም ወደባትና ተጠቀሙ ኢና ንብሎም ዘለና ስለዚ where is the problem ኣብዚ ኤርትራ ልክዕ ብትኽክል መንገዲ ምሳና ይህን ተባሂልኩም ሰሪሕኩም ንበሩ ኢንላይን ኢትዮጵያ እኮ መን ተኸልኪልዋ ኣይኮምን ክትገብር ገበቱ ስለ ዝኾኑ ክሰርቁ ስለ ዝደልዩ ዘለዉ ኣብዮም እምበረይ ዝኽልከሎም ኣካል እኮ የለን ስለዚ ግብፂ ምስ ኤርትራ ትፈራረም ዘላ ምሳኻትኩም ክሰርሕ ክእለ ምሳኻትኩም ኮፍ ኢለ ክሰሪሐ ኣርቢሐ ክረብሐ ክእለ እያ ትብል ዘላ ተስዋይ ድማ ኤርትራ ሕራ ኢልዎም ዘሎ ከምኡ ክትገብሩ እንተኢልኩም መን ይዓብየኩም መን ከልዩኩም መን ቤልኩም ኣብዚኣ እዛ ስእሊ እትሪእዋ ዘለኹም ካብዚ ኩሉ ፅቡቅ ዝዛረበ ዘለኹ ሓንቲ ጌጋ ዝረኣኽዋ እዛ ጌጋ እዚኣ ጥራይ ነይራ ኣቶ ዑስማን ሳሌሕ በይኑ ክኸውን ኣይግብኦን እዩ ነይሩ ኣብዚ ንኒስ ጉዳያት ወፃኢ ናይ ኤርትራ ኣቶ ዑስማን ሳሌሕ ብፍፁም በይኑ ክኸውን ኣይግብኦን እዩ ነይሩ ኣብዚ ሓደ መንእሰይ ሓደ ሰብ ክህሉ ነይሩ ወሳቶም ከምዚ ከቢቦሞ ከለዉ this is not something ኣነ ክሪኦ ዝደልስ ኣይነበረን ካልእ ሰብ እንተዝህሉ ኣብ ዙርዩ ደስ ምበለኒ ከምዚ ዓይነት ብፍላይ ኣብ ኤርትራ ኣብ ዝኸውን ነገር ኤርትራዊ ክህሉ ኤርትራውያን ክሳተፍሉ ደስ ምበለና ነይሩ ካብ ወፃኢ ሓንቲ ዘረባ ኣላ ኣብቲ ናይ ማእከላዊ ምብራቅ ሕጉስ ከነብላ ምስ ናይ ጻድቃን ክብሎ ፀንሐ ምናልባት እዚኣ ኣገዳሲት ክትከውን ስለ ትኽእል the United Arab Emirates to take a far more direct role in the war. According to a report by The Telegraph, members of President Donald Trump's inner circle have encouraged the UAE to seize Iranian territory in the Gulf, including Lavan Island, a strategic energy hub off Iran's southern coast. The island is critical to Iran's offshore oil network, serving as a major processing and ኣብዚ እንታይ ዝብል ዜና ወፂኡ ለለንቀነ መስለኩም መንግስቲ ኣሜሪካሲ ንኢማራትሲ ይደፋፍኣ ከም ዘሎ እንታይ ክትገብር ይደፋፍኣ ኣሎ ይብለው ነዚ ላቫን ኣይላንድ ዝበሃል ናይ ነዳዲ መመንጨዊ ኦፍሾር ኣብ ባሕሪ ኮይኑ መመንጨዊ ናይ ነዳዲ ወይ ከዓ ነዳዲ ዘውፅኡልን ዝሸጡልን ቦታ ከየትኩም ሓዝዎ ይብልዎም ኣሎ
نزين تحريسكم هبتغط خاعب تدخليكم سلازي نابز قصكم وتهدراوس قمتن موسى تدالوي بلوهم كم زلوي زنقر زلو سلازي إمارات حجون انتخونه نعب كوينات بمنقد أمريكا خيرا ناب إيران قصة تدليو زلا يحسبوا له ويم سيريسلي ولا تي إمارات نبعلهم يدليو ويم نزي ونهاتو تعدوا من إشتي سلازخونت بفلاي تعبدا بزبال تندادو ونات ودي خي سلازلو كالي هبتو زلو بوتاي دليو السودان نابنت زخود بلو نايل تبعيلو زقبر زلو سبح مريتن صقاتاتن معدناتن زلو سلازخونت معدنات يدليو مالو أبز بوتا دما إيران بزوع ندادي زلو إيران بزوع غازن ندادنا لوا سلازي إيران منقس تفريسو إمارات لك كمتاب ليبيا من قد بنغاز غيرو مستي هفتر خليفة صرح وزلون نداد بوتا حيزم زلو ولا كوا قطع يشطور لو تريبلنا كاوسي دوم غن كويناتنا السودان غلن تقوموا لويا أبزبون كم خو قبري دليو سلازي نزي بوتازي نكقواصرو وتادراوس قمت كوزدو خمس دليو ينقرالو إيران لما مش نزخت وزدو أبكالكم كمان نمنباركم كم تسألوا خينا قبركم كم بحجي تتنقعوا زمسل زربا ما يقبروا لو أمنقوم زون نتي أمنقو سعوديان إماراتن زقبر زولو متفنان زون توسخ كالي قص نايتين متفنان يوسغلو له بزو خينا باتي إذن حقرات عرب أمنا حد حدن زلوان بعسن متللاخن التكويناتنا إيران تطون تحريلو نابانا كم زخل سلزنقر كاب بحجي حسابنان الامانان كنقبرن تدالينا خنصنح كم زلنا ببزوح من قدي ينقرنان متنقطع يوهبنا كم زلو يزنقر إرترايان دما نزي زبهلنا زلو أشكى على الجيرنا ويشللينا ويون أن عايسنا كن ريين خلينا انتت انتابلتقنا نساتو من أجندو من أي بحر إعلامو من ما يعميقو كم سرفي يزنقر زلو بسري واللغم I must say that the UAE was directly involved in the act of aggression against my country. كم حجو انتخونا نتا إمارات بغتا أبهاجرنا ورارا مقبارن شجرا مفتارن استساتفت هاجريا. They even refused to condemn it. It also became clear that they participated in this lazy Iran إمارات أسيرات الله كم زلا إذن قرزلو تقول دايناتهم لما كم يقصر كم زغل نجزيهم قد فينا الزون إماراتنا أبوك تطحنوا بزنا بري إمارات أبدي زبالة شجرات يلا انت تناي عصب حلمناتهم جن ويونا بقى بحرنا يمسح حلمناتهم جن كابنا يقدم بزبرت أمن قدي دعايك وقول عزغل مبرك وقول لا يكلني سلزي نزي أرستات زي ناتنقنا كنريو كنكلالنا نغتل أبزي قال إكسبرتس نا إثيوبيا زبلو زلو نسمع የተለያዩ አካላት ሽምግልና መላኩን የሚገልጹ መረጃዎች ወጥተዋል። ይፋዊ መረጃዎች አይደሉም። ከሁለቱም ከላኪውም ከተቀባዩም ማረጋገጫ አልተገኘም። ማስተባበያም እስካሁን አልተሰጠም። ግን የመረጃ ምንጮች ይህንን የሚያሳዩ አንዳንድ ነገሮችን እያነሱ ይገኛሉ። ለኤርትራ መንግስት፣ ለህወሓትና ለፋኖ ኃይሎች የአብይ አህመድ አገዛዝ አብረን እንስራ፣ ወደ ሰላሙ እንምጣ የሚል የተማጽኖ መልእክት እንደላከ፣ ነገር ግን እነዚህ አካላት ፈቃደኛ እንዳልሆኑ ነው የሰማነው። አንከር ሚዲያ በእርግጥም ማረጋገጫ አላገኘም። ግን ይህንን በተመለከተ ማጣራት እያደረገ ነው። በተወሰነ ደረጃ ፍንጮችን ለማግኘት ሞክረናል። በተለይ ያሬድ አብይ አህመድ ጨንቆታል፣ ጠቦታል መንደር ያለው በስጋ ሌሉ ውይይታችን በይሆናል ላይ የተመሰ እንታይም ዝብሉ ዘለው ብዙሕ ግዜ ክንሰምዖ ዝፀናሕና እንድዩ አብይ አሕመድ ዕርቂ ይደልብ ከም ዘሎ ልክዕ ከምቲ ብሓሶት ኣሜሪካ ክሽምግለኒያ حسب كل رغبلو نخل من قد كمتيو أبي أحمد نسمرا خيديو بريزنت سياست مان أديس أبا خمتيو زبل وزن برو بقى بيلو مالتيو أمون من جتاتيو نجيرمنا حجون نزنا إيرتران جبس انتهي بلولو أنصارنا أمريكا تلوخو جبسي إن أمريكا كتقدم إلى تجبرو زلا ينبر أمريكا سي نيتوبيان إيرترانيا بحدا كوف كتب بلان تدللا جن جبس نعوك الدماء تفتن زلا دواس عجنا مثلا يوم زبلو زلوسو أفتح الصوت بعلون زبلو حق غيرهم نعوك أمنو لنفسهم من خالوتهم كأمني يسعر له أبزر ما تايب له أنا بتدقق عمي مسوحات كعرق مسير تراك كعرق مسفانو كعرق يدلل له غزبلنا يعب ما الاختي سمع له جبل له يبعفون ولا كشمهم تديرق سلام كجبر reconciliation كجبر يدلل له غزبل زرب له جن زعم نسبيلا the message repeatedly asks these groups to work together and return to peace لازم كلها تمنا بسلام نخم له سيس وعي status unconfirmed سازي زي ترجع حبيريتا مخاني زنقر specific on فانو mediators reportedly including President Amhara journalists, politicians and businessmen close to the Prosperity Party. نابلتقنا بزقربو politikanyatat ጋዜጠኛታት كمون كالوت سبحابتي غيرو نتنايا أمحارا كنتات نمفتح بزوح يفتن كم زلون أبزا حلفون تنايا بلتقنا مراح نبعلو مستناي
ናይ reconciliation ወይ kana እርቅ ኮሚቴ ዝበሃል ንዑም ኣኪቡ ዘለኹም ተገበርኩም ንሕና ናትኩም ሓሳባት ክንድግፍ ክንፍትን ኢና ገለና በለ ይዛረብ ነይሩ ግን ዝኣምኖ ሰብ የለን ስለዚ ታይም ዝብሉ ዘሎ ናራቲቭ critics argue Abiy uses mediation as a political tool ስለዚ ነቲ ሽምግልና ገለን መናውሒ ናይ ስልጣኑ እዩ ዝጥቀመሉ ዘሎ ከምንማ by offering peace first he creates a justification for the future military action if the group refuses ስለዚ ብሓፈሻ ድማ ነቲ ናይ ሰላም ፃውዒት ንትቕፅል ኩናት ከም ቅድመ ኩናት ንኽጥቀመሉ ከም ዝሓሲበ ኢሉ ዘይከውን ነገራት ኣቕሪቡ እምቢ ኢሎም ንኢሉ ናብ ኩናት ንኽገብር ዝጥቀመሉ ዘሎ እዩ international pressure and funding the EU and the US have recently shown shifts in policy including increasing funds example 81 million euros from EU and lifting certain sanctions ሃገራት ናይ ኤውሮፓን ኣሜሪካን ክሕግዝዎ ይፍትኑ ከም ዘለዉ ይረአ ኣሎ እዩ እገዳ ገሊኦም ገንዘብ ይሕግዝዎ ካልኦት እገዳ የልዕልሉ ኣለዉ These financial carrots likely came with strict conditions to stabilize the region and avoid new wars እቲ ዝወሃቦ ዘሎ ጸጋታት ወይ እውን ገንዘብ ካሮት ዩዚ ካሮት and sticks ብልዎ ነዚ ክንባካ ነዚ ሂብና ካለና ንስኻ ግን ምስቲ ኣብቲ ከባቢ ኣብቲ ዞባ ሰላምን ርግኣትን ክትፈጥር ፃዕሪ ክትገብር ኣለካ ምስ ዞባ ኣብቲ ዞባ ዘሎ ሓይልታት ድማ ሰላም ግበር ኢሎም ኣዚዞም ከም ዘለዉ ዕግርግርን ሽግርን ከይትፈጥር ኢሎም ከም ዘለዉ ኢና ኢኻ ከተንብብ ትኽእል ይብላ ኣሎ ብሓፈሻ እቲ ዝብሎ ዘሎ ካብ ኩንነ ዝረሓቐ ነገር ኣይኮነን we can see this results ኣብ ካልእ መንገዲ ንቐፅል እንዳ ናይ ብልፅግና ባንዳታት ወይ ከዓ ናይ ትግራይ ባንዳታት ምስ ብልፅግና ዘለዉ ዝብልዎ ዘሎ ካስሙ ኩሉ መከራ ዘእቲ ሰብኣይስ ህዝቢ መርፅን ሰምዒኹም እዮም ኣነ ኣብታ ምርጫ ባዕለይ ተሳታፍ ስለዝነበርኩ ኩልኩም ኣለኹ 2007 እዩ ነይሩ እዚ ኩሉ ሰብ ወዲናስ ወለድ እያ ትመስለኒ 2008 ኮይና ኣላ መይት ሽሕወ እዚ ዝብል ብሱር ምስካፍ ዝበሃል ዘይፈልጥ ህዝቢ ትግራይ ክወድእ ናብ ድሕሪት ዘይምለስ ሓይሊ ትግራይ ኣብ ዝቆፃፀረሉ ኩነታት ኮይና እንታይ ኢና ክንሰርሕ ዝግበአና ብዝኾነ ይኹን መንገዲ ሙሉእ ትኩረትና ክኾን ዝግብኦ እዚ ኩነታት ዝምሕፃር እዩ እዚ ክሓፀር ብዝተኻእለ መጠን ናይ ህዝቢ ይርኢ ነይረ ካብ ስልጣን እያ ተባሪሮም ገለገለ ዝበሃሉ 100% ሎያሊቲ እውን ኣይኮነን ሎያሊቲ ኮ ክትዕቅሎ ኣነ ሓደ ኤግዛምፕል ክህበኩም ክእል እየ ከዲዑ ዝበልናዮ ኣነ ባዕለይ ኣብቲ እንታይ ዝበሃል ፍረጃታት ኣብ ዝነበሩ ኩሉ ሰዓት ፕሪቶርያ ምስ ፈረምና ከዲዑ ዝኸደ ናብ ኣዲስ ኣበባ ከይዱ ሃፍቶ ኣሎ ካብዚ ሓሪካ ንማንም ከይገለፀ ኣብ ስራሕ ፈፃሚ ተኣኪብና ከዲዑ ዝበልናዮ ሰብ ሕዚ ዋና ሓርበኛ ኮይኑ መድረካት ክመርሕ ይርኢ ኣሎ እነዲስ ኣለም ባሌማ መቐለ ተፀዊዑ ኣይ ምስ ኣብይ ኣነ ምቅራብ ስለ ዘለኒ ኣብዚ ኮይኑ ተገልገሉ ከይሕሽ ኢሉ ተሪፉ እዚኣ ተሓቢኡ ድሓር ናብ ወፃኢ ጉዕዞውን ኣነ እውን ለምነሉ ገለሉ ወፃኢ ኮይዱ ንብረቱ ብደንቢ ዘመሓድር ሰብ ህዝቢ ትግራይ ኮይኑ ህዝቢ ትግራይ መንእሰይ ትግራይ ዞምሳሲኦም ዘቀራርቦም ካልእ ነገር የለን ፃርቃን ዝገለፀ ኣፍታ ተሳተፉላ ገበን ክሕተቱ ዝኽእሉ ዕድል ከይፍጠር ምክልኻል እዩ እዚኣ መቐለ ኮይኖም ገብርዋ ክእል እዮም ኣብ ሓንቲ መንደር ኮይኖም ገብርዋ ክእል እዮም ብዝኾነ ይኹን መንገዲ ብሰላማዊ መንገዲ ለውጢ ከምፅእ ዝኽእል ድልየት ዘይብሉ ሓይሊ ኣብ ስልጣን ካብ ስልጣን ተዋረሮም ዝበሃል ሰባት ኣነ ከም ዝተዋረሩ ከም ትሪእዎ ዘለዎም ጌታቸው ረዳን ፃድቃንን ክልቲኦም ኣብ ኣዲስ ኣበባ ኮይኖም ዓይነይዲ ወላ እንታይ ወላ እቲ ካሜራ ይመችይዎ በቃ ወላ ህላሂል እዩ እዚኣቶም ዘለዎ ኩነታት ትሪእዎ ኣለኹም ማለት እዩ ብሓፈሻ ብዘየገድስ ግን ንሓትሕትካ ብላዕ እያ ኮይና ዘላ ግን ብሓፈሻ ሓንቲ ዘረባ ለንቀነ ብብዝሒ ክትገም ቀኒያ ንእሽተይ ንፃረ ድማ ወሲኾምላ ኣለዉ ኣብዚኣ ስምዕዋ እስከ ቤና ተሪፋ ትግራይ ፅምዶ ፈሪሳ ትግራይ ቤና ፈሪሳ ዝብሉ መትከል ዘይብሉ ኣብ መትከል ዘይተመስረተ ሪቶታት ናተዋሃብ ብልፅግና ብናይ ባዕሉ መንገዲ ናስተናገደ ቀኒዩ ኣብዚ እውን ተጋሩ ብንጡፍ ብጣዕሚ ኣክቲቭሊ ዘዋፍርዎ ዝነበሩ ፕሮፓጋንዳ ኣሎ ትግራይ ምስ ኤርትራ ተዓሊቓ ክበሃል ተሎ ዝኽርዩ ወይ ድማ ዘናዶም ትማል ጆኖሳይድ ዝፈፀመልና ኮ እዩ ፀላኢና ኮ እዩ ናይቲ ማለት ዘይተፈትሕሎም ክንዕረቕ ኣይንኽእልን ዝብሉ ሕዚ ብልፅግና ግን ትማል ተሓባቢሮም ምስ ሻዕብያ ኮይኖም ምስ ብልፅግና ኮይኖም ትግራይ ዝበደሉ ክልቲኦም ኣካላት ግን ተዓሊቖም ክበሃል ተሎ ዝሕጓስ ዝጭድር ትግራዋይ ድማ ኣሎ ፀና ቀኒስና ኣለና ፈታዊ ፈጢርና ኣለና ተበልካዮ ዝሓዝን ክልቲኦም ድማ ተዓሊቖም ክበሃል ተሎ ዝሕጎስ ተጋሩ እቲ ናይ ኣዲስ ኣበባ ከም ዘሎ ኮይኑ ማለት እዩ ካብ ምንታይ እዩ ዝብገስ እዚ ንእሽተይ ኤክስፕሌን ከሎ ማለታት ዝኾነ ዝነበረ ነገራት ሬኻ የትክኸውን ካብ መሪት ሃበሉስቲ እዚኣ ዘረባ ፅቡቅ እያ ከም ትሪእዋ ዘለኹም ተጋሩ ምስ ኤርትራ ተታዕሪቆም ዝሓዝኑ
ኤርትራን ኢትዮጵያን ቶም በዲሎምና ዝብልዎም ዝነበሩ ተታሪቆም ግን ኣብቶም ኣዲስ ኣበባ ዘለው ይሕጎስ ስለምታይ እቲ ትግራይ ዘሎ ህወሓት ክመውት እዩ ዝብል እምነት ስለ ዘለዎም ስለዚ ኣብ ስእሊ ዝተመርኮሰ ርዲት ዘለዎም ምዃኑ ንክትግምት ኣገዳሲ እዩ ብዛዕባ እዛ ጉዳይ እዚኣ ብዙሕ ክትስረብ ስለ ዝቐነየ እስከ ንስማዕ እዩ ጽቡቕ ከምቲ ዝበልካዮ ሰፊሕ ሽፋን ተዋሂብዎ ገሊኡስ ዝኾነ ኣይ ክኸውን እውን ዘይክእል እዩ ዝብል ንእሽተይ ፀቢብ ናይ ዝበሃል ዳብቲ በነፊት ንብሎ ዓይነት ነገር ዘይቐመጠ ዝድምድም ነገራት ኩሉ ተወዲኦም ገለ ዝብል ፅሑፋት እናረእኹ ነይረ ዋላ መደረታት እውን እናረእኹ ነይረ ሓቂ ድዩ ሓሶት ውፁእ ጌጋ እዩ ከምኡ ዝበለ የለን ድሓር ክመፀ እንታይ ዳ እዩ ካበይ ዝብገስ ዝብል ክንመፀ ግን ቅድሚ ናብኡ ምእታውና ኣብ መንጎ ህዝቢ ትግራይን ህዝቢ ኤርትራን ዘሎ ርክብ ብመሰረቱ ካብ መጀመሪኡ ዘይኮነ ተረፍ ከትሕዝዎ ሞኪሮም ድሓረፍቲ ዘይኮነ ተረፍ ኮይኖም ከዓ እቲ ተረፍ እሱ ባዕሎም ፈጢሮም ልኡም ሓቂ እዩ ኢሎም ወሲዶም ከም ዝድግፍ ዝገልጽን ከጠናኸር ከም ዝሰርሕ ዝዛረብን ስርዓት ብልጽግና ህዝቢ ትግራይ ክብተን ይሰርሕ ብምህላው ኩሉ ትግራዋይ ክዕጠቕ ይግባእ ኢሉ ኦክሲጅንን ፀሓይ ብርሃን ንኸልክልካና ዋላ ብመተንፈስ ተቐልካና ተንፈስና ነብር ኢልካ ንዘለዓለም ስዕረትካ ተቐቢልካ ከም ህዝቢ ጠፊእካ ምንባል ብዚኣ ተንበርክኽካ ሰጊድካ ክንዝፈቐደልካ ምንባል ዋላ ካብ ተከዘና እዚኣ እውን ሰላም ዝበካ እንተዝኾኑ ፅቡቕ ነይሩ ስርዓት ብልጽግና በደም ተጋሩ ሰትዩ ዘይፀግም ብጣዕሚ ጨካን ስርዓት እዩ ስለዚ መፍትሒታ ከምዘይ ይኽእለካ ፈሊጡ ይድኽብ እንቶም ወፂኡ ከዓ ሓፀ ሰዓት ብቐሊል መስዋዕትነት ልእላውነትና ክነውሕስ ከም ብሄር ክንቅፅል ካብ ብተና ክንድሕ እንተኮይንና ኩሉ ብርኩን ዓይኑን እዝኑን ዝእዘዘሉ ወዲ ትግራይ ክዕጠቕ ኣሎ ኩሊሸሰ እየ ዝዛረበ ኣለኹ ብዙሓት ሚድያታት ክዕጠቕ ኣሎ ኩለን ሃገራት ተመክሮ ዘለኹም ገይረና ህዘብ ነው ሒሳብ እስራኤል 70 ዓመት እያ ገይራ ኣብ መላእ ኣውሮፓ ተወቲኖም ዝነበሩ እስራኤላ ንምፅእ ዓጢቓ እያ ብቕልፅና እያ ትነብር ዘላ ንሕና ናብ ካሊእ ዓዲ ክንወርድ እያና ኮነ ስርዓት ብሓይሊ ክነፍርስ እያና ክንነብር ግን ኣይትኸልኩሉና ኢና ዘለና ርስቲ ወለድና መሬት ወለድና ንኸምኡና ኢና ሰጥቶናል በ10 በመቶ ታድጋላችሁ ብሎናል ስለዚህ ከአፍሪካ እንደዚህ የደረሰ የለም አድገናል ይህንን እመኑ ተቀበሉ መስክሩ ጭቅጭቅ ነው መቼም ሰውየው በዚህ ደረጃ ነው አፍጥጦ አይኑን ገልጦ የመጣው እስቲ እንስማው ሰዎች ከአውሮፓ እየመጡ ከአሜሪካ እየመጡ በእናንተ ሀገር እድገት እየተደነቁ እየተደመሙ እናንተ አላየንም አልሰማንም አትበሉ ምክንያቱም ፕራይመሪ የእናንተ ልፋት ውጤት ስለሆነ እነሱን ካስደሰተ ይበልጥ ደግሞ በሚቀጥለው አዳዲስ ስራ ይሰራል እንድንጠብቃቸው ሞቲቬትድ መሆን አለብን ኤነርጃይዝድ መሆን አለብን እንጂ ተስፋ መቁረጥ አያስፈልግም እንበርታ ኢትዮጵያ በቅርቡ ጉተሬስ ሲናገር ሰምታችኋል 10.2% የምታድግ ብቸኛ ሀገር ናት አብይ አሕመድ መብዛሕትኡ ግዜ ኣብ ኢትዮጵያ ፀገም ኣላቶ ንሳ ድማ ነቲ ኣብ ኣዲስ ኣበባ ገይርዎ ዘሎ ብልምዓት ኮሪዶር በለጭለጭ ኣቢልዎ ዘሎ ጎደናታት ብዙሓት ቱሪስትስ ናይ ብሓቂ እዮም ዝምሰጥሉ ፅቡቅ ዝኾነ ቪድዮታት ዋላቶም ቱሪስትስ ይዛረብዎ እዮም እቲ ፀገም ኢትዮጵያውያን ስለምንታይ ነዚ ክርእይዎ ዘይከኣሉ እዩ ዝብል ዘሎ ኢትዮጵያውያን ንዑ ኣይርእይዎን ኣለዉ እኳ ኣይኮኑ እቲ ፀገም ይክርድኦ ዘይክእል ዘለዎ ይክርድኦ ዘይደለየ ኢትዮጵያውያን እቲ ትገብሮ ዘለካ እቲ ፅቡቅ ነገር እሱ ሕማቕን ፅቡቅን ሰብ ድሌቱ ምበሎ ነይሩ ቀዳማይ እቲ ሰብ ግን እንታይ ይደልሎ መጀመርያ እቲ ትገብሮ ዘለካ ልምዓት እዚ 10% ትብሎ ዘለካ ሲ ንመን እዩ መን እዩ ዝጥቀመሉ ዘሎ ኢሎም እዮም ዝሓትዎ ዘሎ ካብቲ ግሮውዝ ኣነ ጀነሬት ገብሮ ኣለኹ ትብሎ ዘለካ ቆጠባሲ መን እዩ ዝረብሕ ዘሎ እዚኣ ተሕትኮ እዚኣ እዮም ዝብልዎ ዘሎ ሰም ጓል ብለን ስንል ለማን ነው ያደገው ኬንያ ውስጥ አንድ የመንግስት ሰራተኛ ስንት ነው ደሞዙ አንድ መምህር ስንት ነው ደሞዙ የእኛን የኢትዮጵያ መምህራን 15 ጊዜ እጥፍ ነው ግን እዛ ቦታ ላይ ቢወደድና እኮ ዋጋው ቢጨምር ደሞዛቸው ኮምፐንሴት ያደርገዋል እዚህ ከጆራፍ የሆነች 2 ዲጂት የማትሞላ ደሞዝ የተከፈለው ሰራተኛው በዚህ ደረጃ ከሌላው ዓለም ጋር ዋጋ ማወዳደርም ተገቢ አይደለም ከምዛ ትሪዋ ዘለኹም ያ ስለዚ እንታይ ብል ፀኒሑ ከም ትሪዎ ዘለኹም ኣብይ ኣሕመድ ብ10% 2% ዝዓቢ ጂዲፒ ኣብ ኣፍሪቃ የለን ቁጠባናትና ተኣምሪ ዝዓቢ ዘሎ ይብል ኣሎ ኦኬ እቲ ዕብየት ግን ንመን እዩ ይብልዎ ካሶ ንኣብነት ንሕና ካብ ናይ ኬንያ ንላዕሊ ቁጠባዊ ዕብየት ኣለና ትብል ኣለኻ ደሞዝ ናትና ግን ንሪኦ ኣለና እቲ ህዝቢ
ናይ ኬንያ መምህርን ናይ ኢትዮጵያ መምህርን ኣወዳድሮ ይብልዎ ናይ ኬንያ ሓኪምን ናይ ኢትዮጵያ ሓኪምን ኣወዳድሮ ስለዚ እቲ መነባብሮት ህዝቢ ትዕቤት ቁሩብ ክቋደሶ ክኸላሉ ጠቕላላ ፋንታዚ ንቱሪስት ጥራይ ዝኸውን ወፃተኛታት ጥራይ ዝርእይዎ እቶም ደቂ ሃገር ድማ ኣይኮነን ከስተማቕርዎ ብኩናትን ወረ ኩናትን ልቦም ጠፊዎም ዘሎ ሓሪሶም ንኸይነብሩ ጉዳዮም ንኸይገብሩ ሰላም ርግኣት ከተውሕሰሎም ዘይካልካ ጸጥታ ናይቲ ሃገር ከተውሕ ዘይካልካ ጽርግያ ሰሪሐ ገለ እንተበልካ ከስተማቕርዎ ይክእሉን እዮም ዘለዉ that's the problem ይብልዎ ኣሎ ካልኣይ ኣዲስ ኣበባ is very small place ኢትዮጵያ ዝዓበየ ክፋል ርሲዕካ ኣብ ኣዲስ ኣበባ ውሕዳት ቦታታት ጥራይ ስለ ዝፀገንካ እቲ ትገብሮ ዘለካ ድማ ንተራ ኢትዮጵያዊ ክኸውን ዘይክእል እውን እንተኾነ 1% ናይ ኢትዮጵያ ጥራይ ክጥቀመሉ ዝኽእል ተኮይኑ እዚ እውን ፀገም እዩ ዝፈጥረልካ ዘሎ ናበል ኣብዚ እንታይ ኢሉ ይገልፆ መሲልኩም እቲ ኤክስፐርት ማለት እዩ እዚ ትብሎ ዘሎ ብሓፈሻ leadership style ናይ ኣቢ እንታይ ዝብሎ ቲክቶከር ከምዚ ናይ ቲክቶክ ሞቲቬተርስ እዩ ዝብሎ unregulated preachers ከም ድሌቶም በቃ በጓ ቢሎም ኣምፅኦምሲ ኣብ ክልተ መዓልቲ ኣብ ሓደ ወርሒ ሚልዮነር ክትከውን ትኽእል ኢኻ ዶ ገለ ዶ ዝብሉኻ ኣብይ ኣሕመድ ድማ ንባዕሉ ናይ ቲክቶክ ሞቲቬተር እየ ዝብሎ ኣነ ወይ ከዓ ፔይድ ኢንፍሉዌንሰር ዝገብርዎ ዓይነት ገንዘብ ተኸፊሎም ብዛዕባ ሓደ ቦታ እዚ ኣዝዩ ፅቡቅ እዩ ዝብሉኻ ንዓታቶም እናረኣየ ባዕሉ ከፊሉ ፅቡቅ ንክዛረብሉ ብጥርሑ ካብ ካል ኣፍሪካ ነዞም ኢንፍሉዌንሰርስ ናይ ኣፍሪካ ሰሚናር ክገብር የዶ ገለ የደ እናበለ ብፍሉይ ሆቴላት ክብክብ እናገበረ ክቅልቦም ምስቀነ ዝጥቀምሉ ዘለዉ ዘረባ ተመሊሱ ንሱ ክኣምኖ ከሎ በዚ ክሸክዕ ዝኽእል ኢትዮጵያዊ ከምዘየለ ነቲ ኩንነት ዝነብሮ ዘሎ እናርኣየ ተኻልእ ሰብ ነቲ ኣቢ ዝብሎ ዘሎ ሓሰት ምቕባል ኣብይዎ ዘሎ ይብላ ኣሎ ስለዚ እቲ ዝጥቀመሉ ዘሎ ኩነታት ንተራ ኢትዮጵያውያን ዝውክል ስለ ዘይኮነ ይሰልጠካ የለን ሶሪ በዚ ጉዳይ እዚ ክትዕወት ኣይከኣልካ ንብልዎ ኣሎ ዝኾነ ኣነ ኣቢ ኣብ ዓዱ ዝገብሮ ዘሎ ኩነታት ይስለጦ ኣይስለጦ ብዙሕ ዘገርመኒ ክኸውን ኣይክእልን እዩ ሂዝ ጀስት ኣብ ሃገሩ ኣነ ባይ ዘ ወይ እቲ ዝገብሮ ኣብ ሃገሩ ብዝኾነ እንተኾነ ፀገም የብለይን መሰረቱ ጥራይ እንታይ እቲ ሰብ ንሃገሩ ተደልዩ ኮሪዶር ይግበር ተደልዩ ፅርግያ ይግበር ተደልዩ ገለ ይግበር ፀገም የብልናን ንሕና ሰላም ጥራይ ሃበና ኢና ንብል ዘለና ኣነ ከመይ ኤርትራ ክሪኦ ከለኹ ናብ ኤርትራ ክትገብሮ ትደሊ ዕንደራ ጥራይ ግደፈልና እምበር ኣብ ዓድኻ ዝደለኻ ግበር ዝደለኻዮ ግበር ጥራይ ሰላም ሃበና ንዓና ጥራይ እዚኣ እታ ናተይ ዘረባ በዚኣ ጥራይ ኩዳእ ይኽእል ናተይ ጉዳይ ኣነ ሰላም ጥራይ ሃበና ኣብ ዓድኻ ተደሊኻ ግበር ተደሊኻ ግደፍ ከም ድሌትካ ኣብ ዓድኻ ከም ድሌትካ ንቐፅል ኣብዚ ጉመ ኮይና ኣበይ ከም ዘሎ ዘይፍለጥ ጉግመ ምስ ቂማንት ኢሎም ምስ በቃ ዝገርም ዓይነት ዕብዳን እዩ ዘሎ ኣብ ትግራይ በቶም መራሕቲ ዝበሃሉ እዚ ድማ ገበንካ ንምክልኻል ባዕልኻ ንምድሓን እንተተኻይሉ ሓሲብካ ዝግበር ነገር እዩ እዚ ኣብ ትግራይ ገብርዎ ዝደልዩ ዘለዉ ኩናት ብናተይ ኣረኣያ ናይ ውክልና ኩናት እዩ ናይ ህዝቢ ትግራይ ኩናት ኣይኮነን ኩናት ተተገይሩ ክገብሩ ብዙሕ ግዜ ፈቲኖም እዮም ህዝቡን ኣይገደፍዎን ህዝቡን ፕላን ይገብሩ ኣለዎ እዮም ህዝቡን ሓይሊ ይውደቡ ኣለዎ እዮም ብዝኾነ ይኹን ኣጋጣሚ እንድሕር ኩናት ተገይሩ ኣብ ትግራይ ዝግበር ኩናት ናይ ውክልና ኩናት እዩ ንኦም ጠቅም ንህዝቢ ትግራይስ እዚ ይጠቅም ተባሂሉ ዝሕሰብ ነገር ኣይኮነን ንኢሳያስ ይጠቕሞ ይኸውን ኩናት ድፊ የብለሉ ኣብ ወልድያ ወይ ኣብ ጋሸና ኩናት ክግበር ይሕግዞ ግዜ ክረክብ ይገብሮ ናይ ኢትዮጵያ መንግስቲ ሰራዊትን ናይ ትግራይ መናእሰይን ኣብ ዝገብርዎ ግጥም ክልቲኦም ይዳኸሙ ኢሳያስ ፀጋ እዩ ንህዝቢ ትግራይ ይኹን ንካሊእ እንስሳቶም እውን ምናልባት ዕግርግር ተፈጢሩ ንባዕሎም ክኽወሉ ከም ውልቆም ይጠቕሞም ይኸውን ንህዝቢ ትግራይ ግን እዚ ክጠቅም እዩ ተባሂሉ ዝሕሰብ ነገር የለን ካልእ ሲትረፍ ዋላ ብዝኾነ ይኹን ተኣምር ናብ ኣዲስ ኣበባ ቅርብ እንታይ ኢሎም እውን ዓድኩም ተመለሱ እዮም ክበሃሉ መእተው የብሎም ማለት ዴድ ኢንድ እዩ እዚ ንኾን ክመፅእ ይኽእል ኢልካ ትሓስቦ ነገር የለን ይሰምዕ ኣዲስ ኣበባ እንተኣቲና ስነፃ ትግራይ ክንጅምር ኢና ይብለሉ ቅድም ኢሉ መንእሰይ ትግራይ ሃገር ትግራይ ክንምስርት ኢና እናጨራሐ ክጋደል ኣብ ዝነበረሉ እዋን ሶልካ ዓሪፍካ ተቐመጥ ዝበሃል ዝነበረ መንእሰይ ህዚ ሃገር ትግራይ ክንምስርት ኢና ይብለሉ ክብሉ ይፍትን እዮም ብከምዚ ዓይነት መንገዲ ዝምስረት ሃገር ትግራይ የለን መቸም ከም ትሪእዎ ዘለኹም ተለፋልፍ እንድያ ኮይና ዘላ እታ ትግራይ ኩነታት ናታ በዓል እዚኣቶም እዮም ዘለዋ እንታይ ክብል ሓደ ምሁር ናይ ትግራይ ሰሚዐ መሲልኩም ኣብይ ኣሕመድ ብዛዕባ ትግራይ ምዝራብ ካብ ዝገድፎ ነዊሕ ገይሩ ትዝክሩ ሰሚዕኩምሉ ዶ ኢሉ ኣብይ ኣሕመድ ብዛዕባ ትግራይ ይዛረብኒ ከምኡ ናይ ኦህዴድ ሓለፍቲ ብዛዕባ ትግራይ ምዝራብ ገዲፎሞ እዮም ኢሉ ስለምንታይ ገዲፎሞ ምክንያቱ ዝኣኽሉ ኣኽላባት ስለ ዘማዕበለ ኢሉ ፃጥቃን ኣለዎ ጆም መዲድ ዝበሃል ኣለዎ ነነቲ ጆም መንጋግ ደም ወላ ገለ ዝብልዎ ኣለዎም
እንደንቲ ጀነራል ሳሞራ ዲገለ ዝበሃል ኣሎ ጌታቸው ረዳ ኣሎ መዓት ዕሱባት ይሒዙ ዘሎ ስለዚ እቶም ተወለድቲ ኦሮሞ ብዛዕባ ትግራይ ምዝራብ ገዲፎም እዮም ምክንያቱ እቲ ናይ ኦሮሞ ኤሊት ናብዚኣቶም ኣውትሶርስ ገይሩ ወይ ነቲ ጉዳይ እዚኣቶም ነቲ ስራሕ ዝፍፅምሉ ዘለው ሰም እዮም እናበለ ክዛረብ ሰሚዐ ነይረ ዝኾነ ዘገርም ኩነታት እዩ ናብ ኤርትራ ገፅና እስከንስገር ሻዕርያ ዝበሃል ሰብ ነይሩና ሻዕርያ ኮፍ ኢልና ነው ሻዕርያ እና ጭዕቕ ቅድም ክንከይድ ኢና ድሕር ዓሰብ ክንከይድ ኢና ነዚ ዝኸውን መፅናዕቲ ትገብር እያ ቀዳማይ ጭዕቕ እንታይ ትመስል ዳከብ ናይ ሓበሬታ ኣሎ ናይ ስላይ ከዓ ፅቡቅ ሓበሬታ ስለ ዘለዎም ኩሉ ግዜ ነይሩና እዩ ብባሕሪ ወሎ ናይ ሓይሊ ባሕሪ ናይ መሬት ስላይ ኩሉ ግዜ እኩል ሓበሬታ ኣለዎም أبي كعرف خلا أبي ما يسفتيا يجي أخذ ما نصنعلنا ما نرلو من قد ما رح تقول يجي نجرني نور الله خسر له ونفرط من كلهم دك بعدين سبوا كلايك كلا أباي نقر عليه من تا حمشت أجمال كان أدق لنا كفتح خلاص يا أخي أنا أدقن أي بعدين أنا بأخلا ألوانا قل كنا سمع نحرق لنا زي أنكل بيانا عارنا زي أنا عدقنا سب غيرنا نحن عدقنا نحن عدقنا بعدنا كيدينا حمشتنا كيدينا دحر جنرال سبحات فريم دحر نويح وان أب كاميرا متيو قد أستاريخاوي زانتا كنقر بفلاي دما ني كما قم بحرنا يرتراز تنكف مخانو زقرميو بحكي دس بليو تعنا انتاي بحال كوي نمبر بحكي نا ميليتري يونيفرسيتي نا إرترا تزعابي ديناتو ويوناتو حلاف كون زقبو زنبري حدا سب مالتي نعي كم ليكتشرر ديكونس كم جيست ليكتشرر كوينتي يونيفرسيتي كن زعابي ممهر ويكا زعابي شمناتو كون زغل زنبري هذا أبي وتهدراوي ترى ديكونس وتهدراوي كيلا ترى ديكونس وتهدراوي فلسفنا زلون ولا ونكو طبعا فلسفنا ناتون أنا كابناي مرحتنا إرترا كندناي جنرال سبعة فريم زربا سمعكو زولي مثلا because بتصبغ غيرهم زأكبو على بزح فيديوهات ناي جنرال سبعة فريم زهبو ليكتشرز كاسل زخوني معناته نتمرتيلو زقبرو سلا زخوني تاريخنا إرترا يكون في لايك أبنو ويش جنبيرون التاريخ إرترا بسفر تفعل عليه ثلاثة جزءات كفيدو جزء مجزات أو جزء قالس زنبرة دحر قالس زنبرة كم ما مجزاتي قالس بإرترا كجمرو زنبرة كدميوني تديان يقول ناي كالون أكيد زقبرو زانتا تطلو نبحكي السخمان استجبرة يمزجني كن كلا جزء كم زيدو مزيو كزنتو مقالون I hope من قصير ترى مش ما يتفوني أب documentation نفعاتهم نت كزارب وزخل زبالة كل تاريخ بفيديو غير كم سنة أزيا قداسي وانا فيديو نام مصحف نقط كيرو عزيز قليل سلزخونه ويون بفيديو خا درجة مصحف تلومي ناب أوديو ناتغيروا أنا زبز مصحف تسي بمسمعي زكاة تلومي مصحف جنسي كان ببازيو كفيديو معناته مصحف جنسي كهذا نببسي قلت أنا قريت لك أين خانز نهان كلتي كنت كمل لك مالتا ولدي كل أكلات كاسي نتا مصحف خاطبة تا مصحف بأوديو غير كابز نها غير كنا ويخا وكنا قبر كاك سمع دما بحكي كلتا ثلاث نقر بحر خد قبل سنه تخل انا بويا زمرت مصحف اب يوتيوب انت خوينو انترنت لك بهمون يسميه اب اوديو بوكس كوينو من الوقت نير تراونا وهم عبل ندلينا سلازي كل زي انت تمليسكا جنرال كفور جنرال سبات فريم تمليسو كمز فيديوهات مرعينا مهاك نيرنا سنت مها كدا يرترا تلعيلو ناب كتبا ناب كالنا من حسبلو زلنا it's just beautiful بحكي دسبل كنبل دسبل كونتات كبل يدلي كان نغطي اسكي ابزاو ناقد اسيت نقر على اسكن اسمعيا يعني اسمعيا اسكي سلام اب دحال فقرا مسنبتا بورت سودان مغصلتا ناي صندوق ناي وعنا ناي سلام تغير ميرو تمنا كم تساتفو صندوق هذا حد عامت تي درجو كبل تعينتو تزرج نيرو بدلو مع تزرجوا اول رقم طويل فيديو أبغى نفتي أخي بخم يقول لزوف فيديو أنت كم تقري تقوله Distinguished ladies and gentlemen, today we have entrusted you with a profound responsibility to play a role in advancing that Tsumdo journey toward international recognition. To ensure that this path to global acclaim is pursued with precision and purpose, we're pleased to announce the appointment of Mr. Daniel Taglay, Executive Director of the Eritrea Next Policy Institute, as our official representative.
Accordingly, Mr. Daniel Takhlai will lead and amplify all media-related initiatives, including interviews and promotional activities aimed at the international community until it reaches the desired level. For further information about the work conducted through the Eritrea Next Policy Institute, please visit eritreanext.org. We extend... So, انتهينا نسمى زلنا عبدي. ناي بحكي أبتي أبور السودان زكاة زنبرا ناي صمدو مدرخ نصمدو نفكال درجة كساقاقرو معلومات أبزون أبزغد ميت انتهي أريناز أني هنا مسيلكم look at these people زياتهم عبيت بلوتيكانياتات بيماننس أقامن ناي أول سعيد زلون طريقة يوم عبيت مهوراتن بلوتيكانياتاتن كيلاتاتن يوم لذي صمدو نابي قصو يسقرالو ناب مهورات كم دما more legitimacy ناب official نقرات يسقرالو نابنت أبزناي بور السودان زقبر زنبرا وعلا ناي صمدو إيرترا بمنقد أول ترا يكون انت ساتيفانيرا بمنقد أمباسادر إيرترا ساتيفانيرا سلزي officially زنقر زي منقسي إيرترا كم منقستي ناب تصمدو كسر هيدا الخمزلون more international recognitions ب-United Nations يكون ب-African Union يكون بخالوت تكالاتنا عالمنا እዚ ጉዳይ ናይ ጽምዶ ነቲ ጎረባብቲ ህዝቢ ብሓደ ከነብር ዘለ ሓሳብ ከም ዝኾነ ግን እዚ ማለትካ ኣወል ስዒት ክሳብ ሕጂ እቲ ዝዓበየ ስራሕ ኣብ ባይታ ክስራሕ ዝኽእል ነቲ ህዝቢ ኣብ ምቅርራብ ቪድዮ ናርኢናኩም ነርና ኣወል ስዒት ዝቐረበ ማለት እዩ ስለተገበረ ሕጂ ናበይ ይሰግር ኣሎ እዩ ዝበሃል ዘሎ ናብ ምሁራት እዚ ፕሮፌሰር መሓመድ ሓሰን ከምኡውን ፖለቲከኛ ኣንድርጋቸው ፅጌ ከምኡ ድማ ነቲ ናይ ኦኤልኤፍ ሓላፊ ነቶም ናይ ጋምቤላ እውን ሓላፊ ነዚ ኩሉ ኣብ ግምት ኢኻ ናብ ምሁራት ገጹ ይሰግር ስለ ዘሎ ኣቶ ዳንኤል ተኽላይ ኣቡና ዳንኤል ተኽላይ ኣብዚ ቻነል ድማ ብዙሕ ግዜ ዘምፃናዮ ነቲ ኩነታት ናይ ጽምዶ ኣብቲ ናይ ስኮላርስ ደረጃ ኣብቶም ናይ ምሁራት ደረጃ ክሰግር ተኮይኑ ዳንኤል ተኽላይ ክመርሖ ምዃኑ እዩ ዝንገር ዘሎ ኣነ ድማ ከም ግለሰብ ክሪኦ ከለኹ ሓደ ካብቲ ደስ ዝበለኒ ዜና ክብሎ ይኽእል ደስ ዝበለኒ ስለምንታይ ኣወል ስዒድ ብዙሕ ነገር ገይሩ እዩ ብሕጂ እውን ክገብር እዩ እቲ ናይ ህዝብን ህዝቢ ምርኻብ ብዓብዩ ክሰርሓሉ ግን እቲ ነገር ብዙሓት ናይ ተጋሩ ኪላታቱን ክብሎ ከለዉ ወላ እውን ኣብ ትግራይ ተሪኢኹም እንታይ ገይሮም መጀመርያ ክጅምር ከሎ ብርሃነ ልፍዓተ እዩ ጀሚሩ ተራሰብ እዩ ድሓር ግን በዓል መምህር ተኽሉ ናይ ዩኒቨርሲቲ መምሃራን እዮም ካልኦት ኩላቶም እውን ዓበይቲ ምሁራት ተባህሉ እውን ወላ እውን እቲ ፖለቲካዊ ኪላታትን ካልኦትን ብድሕሪ መጋረጃ ወላ እውን ዓበይቲ ወታደራዊ መራሕቲ እውን ናብቲ ቅድሚት ናመፁ ነቲ ጉዳይቲ ወላ ጎበጎበ ይበል እምበር ክሕዝዎ ጀሚሮም ኣብ ሱዳን እንተኮይኑ ዓበይቲ ምሁራት እዮም ዝኽተልዎ ዘሎ ኣብ ናይ ኣምሓራ ፖለቲከኛታት ዓበይቲ ናይ ካልኦት እውን ዓበይቲ ተሳተፍቲ ስለ ዝመፅዎ ዘለዉ ካብ ወገን ኤርትራ እውን ሪሊ ኢንተሌክቹዋልስ ምሁራት ክሳተፍዎ እንድሕር ኢሎም እቲ ጉዳይ እናበሰለ እናዓመቐ ክኸይድ ይኽእል ኣብ ደገ ድማ ሰፊሕ ዝኾነ ፖቴንሻል ስለ ዘለዎ ነቲ መንግስቲ ኤርትራ ድማ ናብ ፑር ሱዳን ወይ ናብ ካርቱም ዝገብሮ ዘለውን ስትራቴጂካሊ እዩ ኤርትራ ኣብ ኤርትራ ክትገብሮ ትኽእል ነይራ እያ ነዚ ካብ ሱዳን ንላዕሊ ውሕስነት ዝነበረ ኤርትራ ነይሩ ግን ኤርትራ ነቲ ጉዳይቲ ቀጥታ ኣብ ኤርትራ ክትገብሮ ዘይምምራፃ ፈትዮ ያነ ግን ነዚ ነገር እዚ ድማ ህዝቢ ንህዝቢ ብዕምቆት ንክሰርሕ ብፖሊሲ ደረጃ እውን ንክስራሓሉ ናብ ዳንኤል ብምስጋሩን ኣብ ከምኡ ዓይነት ብፍላይ ዳንኤል ኣብ ዝሓለፈ ኣብዛ ኤርትራ ኔክስት ትብል ፕሮጀክት ናቱ ብዙሓት ምሁራት እናኣከበ ኤርትራውያን ምሁራት ፔፐራቶም ክቅርብሉ ዝኽእሉ ዓሚቕ ትሕሶታት ዲቤት ዲስከስ ክገብርሉ ዝኽእሉ እናሰርሐ ስለ ዝፀንሐ ዝያዳ ዳንኤል ጥራይ ዘይኮነስ ፕላትፎርም ናቱ እውን ንሱ ክሰርሑ ዝቐነየ እውን ብዓብዩ ነቲ ናይ ኤርትራ ነብቲ ዓለም ለኻዊ ወላ እውን ብእንግሊሽ ዝገብሮ ዝነበረ ትሕዝቶታት እውን ተሪእናዮ ነቲ ኢንተርናሽናል ኦዲየንስ ታርጌት ዝገብር ስለ ዝኾነ እቲ ምስ ትግራይ ህዝቢ ንህዝቢ ምስ ሱዳን ዝግበር ኣወል ክመርሖ ይኽእል ይኸውን እዩ እቲ ዝነበረ ክቕፅል ይኽእል ይኸውን እዩ ነቲ ዕሙቕ ዝበለ ዲስካሽንስ ግን ዳንኤል ክመርሖ ከምኡ ዝመስሉ ካልኦት ተወሲኾሞ ንሳቶም ናብ ላዕሊ ደረጃ ወሲዶም ብምሁራት ደረጃ ክግበር ዝኽእል ዓበይቲ ኮንፈረንሳትን ገለን ንዑታት ክመርሓሎም ዳንኤል ምምርቆሖም ደስ ኢሉኒ ኤርትራ ድማ ብዙሕ ፀጋታት ብዙሕ ዓቕሚ ሰብ ብዙሕ ኪላ ኣብ ደገ ስለ ዘለዋ ንዓታቶም እናተጠቀመትሉ እንድሕር ከይዳ ኣብዚ ቻነል ዘይ ከምዚኣ እንታይ ደለየ ዘይ ከምዚኣ ትብል ደርፊ ኢና ተዘኻኽረካ ከምዚ ኢና ንደሊ ኣብ ቁጠባ እንትኾኑ ኤርትራውያን ምሁራያት ኣብ ደገ ዘለዉ ነቲ ናይ ቁጠባ ዝድለ ኤርትራ ናበይ ክትከይድ ትደሊ ናበያ ከተብል ንዝብል እውን ንኤርትራውያን ምሁራት እንተተጠቂማ ንኤርትራውያን ቢዝነስ ፒፕል እንተተጠቂማ ንኤርትራውያን ሳይንቲስትስ እንተተጠቂማ ኣብ ደገ ዘለዉ ኣብ ውሽጢ ዘለዉ ዝከኣሎም ይገብሩ ኣለዉ ነቲ ደገ ዘሎ ድማ ብሃገር ደረጃ ንክሰርሕ ነቲ ነገራት እቲ ንመንግስቲ ኤርትራ ዓብ ሓገዝ ገብርሉ ይኽእሉ እዮም ዓብ ሓገዝ ገብርሉ ይኽእሉ እዮም ዓብ ፍልጠትን ክእለትን ተመክሮን ዘለዎም ናይ ቴክኖሎጂ ይኹን ናይ ካልእ ኣብ ደገ እዮም ዘለዉ እዞም ሰባት እዚኣቶም ንኤርትራ ዓብ ለውጢ ክገብሩላ ይኽእሉ እዮም እዚ ድማ ሰናይ ጅምሮ ፅቡቕ ጅማሮ ክብሎ ይደላነ
ناتكم ريتو ناتكم حسابون قرفو ندانيل دما صبغنا يسرح جزي نحنا دما قلنا نتصمدو ولو كبعب درجة سرحنا لتديبلنا أبون بعضمنا نبزبنا سلن سرعسنا كابانا زي الحجز كم توترو نتهاجر زي اللي زبله الزجبر تتبعينا نخنجبر دلوقت مخانا بزا قاتامي تقول سولي فتو نعون بقولو أبزرهم كله خنقري كميلة مجمريا مساهم شركة جبرا سلز دلهم public زي اللي حبريتهم سلز غنتها زغني نايلو ميتعست أبز كودي لايك مقبار شير مقبار يتوق من حسابكم قرفنا بالكو مزات أم تدرفي تفكم Salam